صنعات مفتصم زي حللو نسبك حقس معات زحفو إذا كل لمن يزعل له ما أنت هزبي ما أنت ناتنت ما أنت صدرا ما أنت كل اللي قالوا زعل له علو جزء جكم كم حلم خمس تقروا علو أول كم حلم ختم السبع قروا أدمن تخلي حسابي عدل تنقل تبزحه رايق ورا عقلي عروقه صنعات تسقيلي ذكر صدراي نافقي أنا بنقيلني فغري صدرا مع سموت حمقي يحلف كله نبرا سدت فغر صنعات معاتيري حنقة تزتاون تتاويري مسمرون أتي صنعات تسقيلي ذكر صدراي نافقي أنا بنقيلني فغري صدرا مقسم حمقي يحلف له نبرا سدت فغر صنعات معاتيري أنا بنقت زتا وانت تصاويري اسمهم أحمي لما هاجر أكيدنا كنفس سلو دمنا بحدو قنقان كنلازل عقد الدموت كبكت سدراهم اليوم سدراتنا سلو محمد عبوي نسخر زين ترزين التاريخ عطمي فرخر زين رديتي نسخر زان ترزان التاريخ السدرانا فوقني زين سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمليتنا يو بخاطر تنكف درفي بقى كفيتنا لنا مدبنا لومي شمي فلت كما شماي فلت كنا الله خذ سنة ببنيا بحكي بخاطر تنكف درفن مسات زخون سرحاني نارينا كم ذكرك كله هنا بهم كم تأيه صاتكم دما أدنى قوتكم من دقفكم من قدر فلهم لو ما رسنا سفي حرستي كون أبزو بانا دما بزح صلوات هزلو مارستات كان ركن فتنينا لايك مقبار سبورت مقبار دقف مقبار دما العلا قدا سنة كل ويوم من البات أبز channel نمسو زلنا حبريتا بغليلو كركب زخل هيكونن بزح غزي خطط فعلو لك كما هو نزي channel هو بزح ريسك زلو وي مخنياتو أمريكا يقول معرابة وعالم بساتهم زفتوه ولا ون كاب مستيراتنا توم نوص أنت ديالنا نزي سبزي دزنا قرات السب كفلت أيد اليونيوم ስለዚህ ነዚ ቻነል ተሓባበሩ ደግፉ ክንብለኩም ንደሊ ላይክ ምግባር ሰፖርት ምግባር ሳብ መወዳእታ ምሳና ፅንሑ መሳጢ ኣገዳሲ ብዛዕባ ፖለቲካን ቁጠባን ኣካይዳን ናይ ዓለም ድማ ከነርእየኩም ተዳሊና ኣለና መጀመርያ ድማ በዚያ ክንጅምር ኢና ኣብዚኣ ለንቀነ ዘላ ብሬኪንግ ኒውስ እውን ኣለነ ፅንሕ ኢለ ኣብ ጉዳይ ናይ ማእከላይ ምብራቅ He is known as to be the brain behind the whole revolution. So he denies it repeatedly. He's not with me, many others. But that's how he's recognized that he's the brain behind the whole thing. እዚ ትሪእዎ ዘለኹም ኣብዚ እዋን እዚ ኢንትሪብ ሊደር ናይ ንግዚኡ መራሒ ናይ ባንግላዴሽ ኮይኑ ዘሎ እዩ ተርዲኹም ኣለኹም ኣብ ናይ ክሊንተን ግሎባል ኢኒሽቲቭ ዝበሃል ኣብ ስቴጅ ዝዛረብ ዘሎ መንግስቲ ናይ ባንግላዴሽ ምቕያር ዝተገበረ ኣሜሪካ ብድሕሪ መጋረጃ ባዕላ ከም ዝገበረቶ ባዕሉ ይዛረብ ኣሎ ከይተረድኦ እዩ ግን ዝዛረብ ዘሎ ብሬኪንግ እዚ ከምዚ ቫይራል ኮይኑ ኣሎ እዚ መልእኽቲ እዚ እቲ ሬቮሉሽን ነቲ መንግስቲ ምስ ቻይና ቅርበት እናገበረ ስለዚ ኸደ ከመይ ገይሮም ከም ዝኣለይዎ ብዙሕ ግዜ ኣብዚ ቪድዮ ምፅልኩም ነይረ ዶክተር ሓሲና ትበሃል መራሒት ነይራ ህዝቢ ፈትዋ ድያ ይፈትዋን ካልኣረስቲ እዩ ኣብ ሓፂር ግዜ ግን ከም ሓውሲ ናይ ዴሞክራሲያዊ ምንቅስቃስ ተገይሩ ካብቲ ስልጣና ንህንዲ ከም ትሃድም ገይሮማ ኣብዚ እዋን እዚ ድማ እቲ ፖለቲካዊ ስልጣን በቲ ኣሜሪካ ዝደልይዎ ዝነበሩ ልክዕ ነቲ ስልጣን ተኪኦሞ ኣብ ውሽጢ ኣይሶመን ናይ ሳልሲ ድማ ኣብ ኒውዮርክ ከይዱ ኣብቲ ናይ ክሊንተን ግሎባል ኢኒሽቲቭ ዝበሃል ድማ ኮይኑ ተሓቂ ይዛረብ ኣሎ እንታይ ክብል እጂ ከበይ ገይሮም ከም ዝዓርዎም ረይዎ ሰላማዊ ሰልፊ ናይ ዲሞክራሲን ፍትሕን ገለ ተባሂሉ ክግበር ከሎ ብሽፋን ናቱ ረጂም ቼንጅ ዝበሃል ከመይ ኢሉ ከም ዝሳለጥ እጂ ስምዕዎ ኣብዚ It's amazing, meticulously designed thing. It's not just suddenly came, it's not like that. Very well designed. Even the leadership, people don't know who the leader is. So you can't catch one and say, okay, it's over. It's not over. You do see Yunus talking on the stage. بحق زقرمي انتهي زلزلهم
ህዝቢ ኣብ ጎደናታት ወፅዩ መንእሰያት ኣብ ጎደናታት ወፅዮም ክግበር ከሎ መን ገይርዎ ብጣዕሚ ብረቂቕ ዝተሰርሐ ረጂም ቼንጅ ከም ዝነበረ ስልጣን ነቲ መራሒት ንምላይ ብጣዕሚ ብረቂቕ ዝተሰርሐ ምዃኑ እንታይ ይብላ ኣሎ ንሱ ነቲኦም ዝገበሩ ከድንቕ ኢሉ እዩ ዝብሎ ዘሎ እዚ ግን ብሲአይኤ ዲዛይን ዝኾነ ምዃኑ ብዙሕ ግዜ ተዘሪብሉ እዩ እንታይ ዝብል ዘሎ እቶም መንእሰያት ኣብ ደገ ክወፁ ከለዉ መን እዩ ኦርጋናይዝ ዝገብሮም ዘሎ ዝፍለጥ ኣይነበረን እቶም መራሕቲ መን ምዃኖም ከይተፈልጡ እቲ መንግስቲ ኣብ ናይ ባንግላዴሽ መንግስቲ ወይ እውን እቲ ፖሊስ ክቋፀሮ እንተበለ መን እዩ እቲ መራሒ ይፈልጥን እዩ ስለምንታይ ሕቡእ ስለ ዝኾነ ሶሻል ሚድያ እንተተቆፃፂርካዮ ኣብ ኢድካ እተኮይኑ ፌስቡክ ኣብ ኢድካ እተኮይኑ ዩቱብ ኣብ ኢድካ እተኮይኑ ቲክቶክ ኩሉ ነገር ሶሻል ሚድያ ክትቆፃፀሮ ትኽእል ድሕሪ ኮይንካ ብድሕሪ መጋረጃ ቀሊል እዩ እቲ መልእኽቲ ካበይ ተበጊሱ ቫይራል ከም ዝኸይድ ክትሓብኦ ትኽእል ኢኻ ስለዚ ኣብ ቀደም ሓደ መራሒ ማይክሮፎን ሒዙ ተተዛሪቡ ወይ እውን ብሬድዮ ወይ እውን ብገለ ምስ ተዛረበ ንዑ ሒዝካ ክትቀትሎ ትኽእል ክትኣስሮ ትኽእል ሎሚ ግን ካልእ መንገዲ ተዲኹም ኣለኹም ንኣብነት ቅልል ዝበለ ኣብነት ክበኩም እየ ብርጌድ ንሓመዱ ዝበሃል ከጥቅዕ ከሎ መን መራሒ እዩ ኦፍኮርስ ገለ ካብቶም ንሕና መራሕቲ ናይ ሎሚ ይበኣሱ ስለ ዝነበሩ ጆን ብላክ 4 ዓመትን ገለ ተፈሪዱ ኣሎ ካልኦት እውን ከምኡ ፍርዶም ይፅበይ ኣለዉ ብሓፈሻ እቲ ኩነታት ግን ብኸመይ ይሰርሕ ነይሩ ተልካዮ ዲሰንትራላይዝድ እዩ ሓደ ሰንተር ዝኾነ ሓላፊ ወይ እውን ምሕደራ ይነበሮን ብዝተፈላለየ መንገዲ እቲ ሶሻል ሚድያ ስለ ዘሎ እቲ ነቲ ይዛረብ ታሕቲ ግን ብሕቡእ ኦርጋናይዝ ክትከውን ትኽእል ነዚ ድማ ክቋፀርዎ ከማንቶም ፖሊስ ኣይክእሉን እዮም ነይሮም ይኽእሉ ድዮም ኣይክእሉን ካልእ ኣርስቲ እዩ ብረቂቕ ይሰርሕሉ ነይሮም ድዮም ኣይሰርሕሉን ካልእ እዩ እቲ ዕላማ ግን እንታይ ዝብል ዘሎ እሱ ከምዚ ዓይነት ብሶሻል ሚድያ ክግበር ዝኽእል ካምፔይን ንስልጣን ወይ ንመራሕቲ ከመይ ጌርካ ክትኣልዮም ከም ትኽር ሓንቲ ፅቡቕ ዝኾነ ምሕደራ ዝነበራ ከምኡ ድማ እቲ ሃገር ኣብ ፅቡቕ ደረጃ ባንግላዴሽ ማለት ካብ ሓደ ዝተሓተ ድኽነት ናብ ፅቡቕ መነባብሮ ቁጠባዊ ደረጃ መፅኡ ዝነበረ ሃገር እዩ በዓላ ድማ እተ ዶክተር ሓሲና ሓደ ኣገዳሲ ዘረባ ተዛሪበ ኣነ ሎሚ ኣብ ስልጣን መሃለኹ ድሌት ኣሜሪካ ሕራይ እንተዝብል ሳንት ማርቲንስ ገለ ዝበሃል ወደብ ደሴታት ኣለዎም ኣሜሪካ ኣብ ወታደራዊ ቤዝ ክትገብር ደልያ ነይራ እዚ ድማ ንቻይና ንምቕርቃር ዝያዳ ክጥቀሙሉ ሓሲቦም ነይሮም ንዕኡ ኖ ስለ ዝበለት ካብዚ ስልጣን ንክጥለ ዝገበራ ንሱ እዩ ንሳ ንዖም ኣብያ ንቻይና መደበር ክትቦም ኣይሓሰበትን ምስ ቻይና ንግዲ ክትገብር ትሓስብ ነይራ ምስ ኤሮጳ ንግዲ ክትገብር ስለዚ እቲ ሃገር ድማ ይዝከረኒ ኣነ ቅድሚ 2014 ገለ ናተይ ባችለር ቴሲስ ኣብ ፔፐር ክፅሕፍ ከለኹ ብዛዕባ ባንግላዴሽ እንታይ ዝብል ዘረባ ተገይሩ ነይሩ ኣብቲ ግዜ እቲ ድኽነት ኣብ ባንግላዴሽ ተጠፊዩሲ ኣብ ሙሉእ ዓለም ክጠፍእ ክእል እዩ እታ ዝደኸየት ሃገር ዝነበረት እያ ዝደኸየት ብጣዕሚ ሕማቕ ዝኾነ ድኽነት ዝነበረ እያ ባንግላዴሽ ሎሚ ወፅያ ካብተን ድኻታት ወላ እውን ድኻ ሃገር ክትብላ ትኽእል ኢኻ ግን ማኒፋክቸሪንግ ዝኩሉ ናይ ቴክስታይል ዝኩሉ ክዳውንቲ ናይ ኤችኤንዲኤም ኣብ ጊያፕ ኣብ ገለ መለ ትሪኦ ክዳውንቲ ኣብ ባንግላዴሽ እዩ ዝስፈ ነይሩ ስለዚ ዓብይ ኢንዱስትሪ ናይ ቴክስቲል ማዕቢሎም ነይሮም እንትኾነ እዚ ጉዳይ እዚ ብፖለቲካ ዝተደረኸ ዕልዋ መንግስቲ ከም ዝተገበረላ እታ ዶክተር ሓሲና ትበሃል መራሒት ናይቲ ሃገር ዝነበረ እጅብዚ ባንግላዴሽ ስለምንታይ ፐርፌክት ዲሞክራሲ እንዲ ነይርዎም ገለ ይብል ኣለኹን ከምኡ ዝበሃል ነገር የለን እዛ መራሒት እዚኣ ግን ካብቲ ሃገር ብኸመይ ከም ዝተኣልየት ባዕሉ እዚ ነዚ ስልጣን ተረኪቡ ዘሎ ካብ ኣሜሪካ ብነፋሪት ከይዲ እዩ ኣብታ ስልጣን ኮፍ ኣቢሎሞ ምክንያቱ ሓደ ካብቶም ዝበሃል ክሊንተን ምስቲ ናይ ኣሜሪካ ካርኔጊ ኢንዳውመንት ዝበሃል ኣሎ ብትሕቲ መጋረጃ ስልጣን ክቕይሩ ክሓስቡ ከለዉ ዝቕርብዎም ሰባት ኣሎ ምስናቶም ስለዚ ብዝተፈላለየ ኣብ ሚድያ ናቶም ከም ዝመፁ ውሩያት ከም ዝኾኑ ገለመለ ይገብርዎም ፅባሕ ንጎ ናይ ስልጣን ምቅያር ክገብሩ ከለዉ ነቲ ሰብቲ ናብ ስልጣን ንከምፅዎ ብህዝቢ ተቐባልነት ረኺቡ ንክፀንሕ እጂ ገለ ካብቲ መስርሕ ከመይ ኢሉ ከም ዝፍፀም ድማ ብተግባር ንሪኦ You do see Yunus talking on the stage in the US. This is, of course, the sidelines of the UNGA, but this is at the Clinton Foundation, where he was sharing the stage with the former US President Bill Clinton. In fact, this is where he went on to say, and he wasn't mincing his words at all, he went on to say ከም ንሪኦ ዘለና ስትሬት ምስ ብሊንከን ተራኺቡ ሚኒስትር ጉዳያት ወፃኢ ናይ ኣሜሪካ ይራኸብ ኣሎ ስለዚ ኣገይን ንባንግላዴሽ ስትራቴጂካዊት ኣገዳሲት ሃገር ስለ ዝኾነት ኣብቲ ቦታቲ ኣሜሪካ ብኩሉ መንገዲ እያ ስትራቴጂ ናታ ፈቲኻ ምሶም ተሰሪሕካ ፅቡቕ ተዘየለ ግን ካብ ስልጣንካ ብፍላይ ዲሞክራሲ ብከምዚኦም ዝፈትዎ ዲሞክራሲ ቀሊል እዩ ስልጣን ንክትቅይር ምትትታው ጌርካ ናይ ዲሞክራሲያዊት ሃገር ክትኣልዮ ነቲ መራሒ ኣብኡ ዘሎ ቀሊል እዩ ፈትዩ ሕራይ ተበለካ ፅቡቕ ተዘየለ ኔክስት ምርጫ ምስ መፀ ክትኣልዮ ትኽእል እታ ኔክስት ምርጫ ተደንጉያትካ ድማ ሰለማዊ ሰልፊ ጌርካ ዕግርግር ጌርካ ካብ ስልጣኑ ከተባርሮ ትኽእል ብተመሳሳለ ሰለማዊ ሰልፊ ኣብ ኬንያ ተገይሩ ነይሩ ኣብ ኬንያ ዝተገብረ ግን ሩቶ ስለ ዝደልይዎ ዝነበሩ ከመይ ገይሮም ከም ዝድቅስ ገይሮም መሪቑ እታ ናይ ኬንያ ዝነበረ ንሩቶ እንተዘይደልይዎ ወዲዩ ነይሩ
ዘይደልይዎ ሰብ ነይሩ ተዝኾን ዊልያም ሩቶ ጠፍኡ ነይሩ ኦልሬዲ ክምለስ ኣብ ማይ ተኻለን ካብኣ ግን ስለ ዝደልይዎ ደገፊቦምሉ ክንምንታይ ጫቕጫቕ ኢሎም ኢትስ ኦኬ ክሳብ ንሕና ዘለና ስልጣን ክመፅእ ዝኽእል ሓይሊ የለን ብምባል ኣብቲ ቦቱ ከም ዝረግግ ገይሮሞ ስለዚ ዲሞክራሲ ሓደ ካብቲ ዋላ እውን ፅቡቕ ነገር እንተሎ ናይ ካልኦት ሓይልታት ምትእትታው ግን ብቐሊል እዩ ብፍላይ ድኻ ሃገር ድሕሪ ኮንካ ብዙሕ ገንዘብ እውን ኣየድልዮም እዩ ውሕዳት ሚልዮናት ገንዘብ እዩ ዘድልዮም ጀስታ ሶሻል ሚድያ ቤትካ ተኮይኑ ድማ ትዝቐለለ እዩ ኢንተርነት ተዓፂኻዮ ቀዳማይ ኣሜሪካ ገለመለ ዝዛረቡ ኢንተርነት ተዓፅዩ ሓበሬታ ተዓፅዩ ኦፍኮርስ ኣብ ፈረንሳ ዕግርግር ኣብ ፓሪስ ክጅምር ከሎ ሶሻል ሚድያ ብምሉኦም ዓፅዮም ነይሮም ኣብ ዝሓለፈ ብዛዕባኡ ግን ሚድያ ይተዛረበ ተርዲኹን ኣሎ ዝኩሉ ፓሪስ ክቃፀል ከሎ ሶሻል ሚድያ ድሕሪ ዝተወሰነ ግዜ ዓፅይዎ ነይሩ ብዛዕባኡ ይዝረብን እዩ ምዕቡላት ሃገራት ድሌተን ክገብራ ከላ ድኻታት ሃገራት ከምኡ ክገብራ ከለዋ ግን ኣብ ገበን እዩ ፍሪ ፕረስ ተዓፅዩ ሚድያታት ተዓፅዩ ብላብላ ናኢልካ ነቲ መንግስቲ ንኸተኣልዮም ምትእትታው ንክትገብር ዝቐለለኒ ክኸውን ነቲ ሚድያ ዌፐናይዝ ጌርካ ተኣልዮም ማለት እዩ ንቕሓት የድልየካ እቲ መንእሰይ ብዙሕ ነገር እዩ ዝካየድ ኣብዚ ዓለም እዚ ነዚ ከይፈለጥካ ድማ ዝኾነ ነገር ክትገብር ኣይትኽእልኒ ኢኻ ስለዚ ሓንቲ ካብተን ክንፈልጠን ደልየ ዝነበርኩ ጉዳይ እዚኣ ነይራ ሎሚ ንሽተይ ንስማዕያ ክንቅፅል The protests that took place in Bangladesh, they were very well orchestrated. They didn't suddenly erupt. They didn't suddenly from nowhere happened. But this happened as it was a meticulous plan which was in the works. So exactly ድማ ኣብታ ዘረባ ረሲያ ነይረ ሃንደበት ዝመፀ ኮይኑ ተሰሚዕዎ እቲ ህዝቢ እቲ ኣብ ውሽጢ 2 ወርሒ ገለያ ካብ ስልጣና ምትለተ ገይራ ሃንደበት ዝመፀ ሰላማዊ ሰልፊ እዩ ሃንደበት ግን ኣይኮነን ብርቀት ዝተነጥቀ ቃልሲ ከም ዝኾነ ወይ እውን ስትራቴጂ ከም ዝነበሮ ከመይ ጌርካ ንመንሰይ ኣብ ሓፂር ግዜ ኣብ ዩኒቨርሲታት መብዛሕትኦም እቶም ነቲ ጉዳይ ዘለዓሉ ድማ ፖለቲካል ሳይንስ ዝመሃሩ ዝነበሩ ገለመለ እዮም ስለዚ መብዛሕትኡ ኣብዚ እዋን እዚ ኣሜሪካውያን ባዕሎም ዝነገሩ ናይ ዝብለኩም ዘለኹ ዩኒቨርሲታት ቀዳማይ መሳርሒ ናይቲ ናይ ኣሜሪካ ሄጀመኒ ኮይኑ ተባሂሉ ኣብ ዩኒቨርሲታት እዮም ትዝያደ ውዳበ ምክንያቱ ዲሞክራሲ ፖለቲካል ሳይንስ ገለመለ ክመሃር ከሎ ሰብ ናይ ኣሜሪካ ፊሎሶፊ ዝመሃር ስለዚ ኣሜሪካ ኣብዘን ዲፓርትመንታት ኣብዚ ዩኒቨርሲታት ብዙሕ ኢንቨስት ከም ትገብር ሓደ ካብቲ ሕጂ ዝርዳእኒ ንዓይ ሽዑ ርዳእኒ ነበረን ኣስመራ ዩኒቨርሲቲ ጠቕላላ እቲ ሰብ ኣንፃርቲ መንግስቲ ነይሩ እዚ ጂ ገንዘብ ስለተኸፈልና ከምኡ ኮይኑ ነይሩ ክትብል ኣይትኽእልኒ ኢኻ እቲ ኣስመራ ዩኒቨርሲቲ ካብ 98 ጀሚሩ ክሳብ 2006 ዝነበረ ጠቕላላ ኣንፃርቲ መንግስቲ ኣተሓሳስባ ነጊሱ ነይሩ ምክንያቱ እቲ ሓደ ነቲ ሓደ ይምህሮ እቲ ሓደ ነቲ ሓደ ይፀልዎ እቶም ቅድሚኻ ዝነበሩ ከም እንተኮይኖም ንዖም ክትመስል ክትብል ትኸዶ መንገዲ ኣሎ ፒር ኢንፍሉወንስ ኣሎ ሓደ ሓደ ኣይነበሩ ናይ ትብል ኢኻ ግን ትፅልዋ ናይቲ ፀረ መንግስቲ ምኻድ ብጣዕሚ ብሰፊሑ ዝረአ ነይሩ ኣብቲ እዋን እቲ ዳትስ ዋይ ተማሪ ዩኒቨርሲቲ ዝነበሩ ቀደም መብዛሕትኦም ተቃወምቲ ኮይንካ ትረኽቦ እዚ ከዓ ሃንደበት ዘጋጠመ ኣይኮነን ዳወዝ ሞቢላይዜሽን ስለዚ እዚ ዩኒቨርሲታት ሲኣይኤ ብትክክል ከም ዝጥቀመሉ እዩ ዝንገር ሲቪካዊ ማሕበራት ከም ዝጥቀመሉ ብተደጋጋሚ በዓላቶም ናይ ሲኣይኤ ኦፐራቲቭ ዝነበሩ ወይ እውን ናይ ኣሜሪካ ስለያ ዝሰርሑ ዝነበሩ ንጥቀመሉ ነገር እናበሉ ኣብ ሶሻል ሚድያ ወፂኡ ለሎሚ ሓደ ዘይኮነ ብዙሓት እዮም ዘለዉ ድማ ከምኡ ኢሎም ዝነግሩ ስለምንታይ ነቲ ናይ ኣሜሪካ ኣካይዳ ስለ ዝሰልችዎም ስለዚ ኣጋይን ኣብዚ እውን ምስትውዓል የድልዮም ተምሃሮ ዩኒቨርሲቲ ዝነበሩ ሓፍ ኢሎም ንዲሞክራሲ ቃልሲ ከም ዘሎ ኣምሲሎም ነቲ ስርዓት ምስ ቀየሩ ግን ወላ ሓንቲ ሕጂ ኮ ለውጢ ዝተገበረ የለን ኣብቲ ስትራክቸራል ፕሮብለምስ ናይታ ባንግላዴሽ ወላ ሓንቲ ክቅየር ኣይኮነን ናይ ፎሬን ፖሊሲ ናቶም ግን ኮምፕሊትሊ ክቅየር እዩ ስለዚ ብዘይገድስ ከመይ ከም ዝቕፅል ምስ ግዜ እናራና ክነግረኩም ክፍትን እየ እዚ ካበይ ዝብገስ ዘሎ እዩ ኩነታት እንድሕር ኢልና ካብዚ እዩ ዝብገስ ዘሎ That more and more countries are stepping away from the US dollar. Are you curious why that's happening? Well, George Yeo, the former foreign minister of Singapore, has some interesting insights on this. The US dominance in the world. So, እንታይ ዝብል ዘሎ ኣብዚ እዋን እዚ ኣሜሪካ ቁጠባዊ ማሕውር ናታ ቁጠባዊ ሓይሊ ናታ ቁጠባዊ ፅልዋ ናታ እናጎደለ ይኸይድ ኣሎ ኣነ ይኮንኩን ዝብለኩም ዘለኹ ናይ ሲንጋፖር ሚኒስትር ጉዳያት ወፃኢ ዝነበረ ሓደ ካብቶም ዲስቲንጉሽድ ዲፕሎማትስ ኤንድ ስኮላርስ ናይ ዓለምና እዩ እዚ ሲንጋፖር ንኣሜሪካ ካብ መራሕዮም እዩ ዝጅምር እቲ ንሲንጋፖር ሊኮንዩ ሓደ ካብቶም ናይ ኣሜሪካ ሚድያ ኩሉ ግዜ ከፀልሞ ዝፍትን ዝነበረ ኣንፃር ደው ዝብል ዝነበረ ስለዚ እቶም ፖለቲከኛታት ናቱ ድማ ናይቲ ኣይኦም ስለ ዝኽተሉ ነቲ ናይ ኣሜሪካ ወላ እኳ መሻርክታ እንትኾኑ ንኣሜሪካ እቲ ኣካይዳ ናታ ግን ብትክክል ዝገልፅዎ ሶም እዮም ካልኦት ኩሎም ናቶም ፓፐት ስለ ዝኾኑ ብዙሕ ኣይዛረቡን እዮም ስምዕዎ ኣሜሪካ እንታይ ትገብራላ እንታይ ከየጋጥማ ኣሎ is enabled by the strength of the US dollar and the exorbitant privilege that it enjoys arising from the position of the US dollar. The US has 800 military bases around the world. Who is funding those bases? US taxpayers? Maybe some. The US can print money. And when the US prints money to finance military bases, in a sense, all of us in Singapore and China and Europe are being taxed.
to finance the security which the US provides. እንታይ ድብለና ዘሎ ኣሜሪካ ንኣብነት ብቕልል ዝበለ ከባቢ 800 ዝኸውን ወተሃደራዊ ቤዝስ ኣብ ዓለም ኣለዋ መዓት ገንዘብ እዩ ዘድልየካ ነዚ 800 ወተሃደራዊ ቤዝስ ካብ ሃገርካ ወፃኢ ኮፍ ኢሉ ዘሎ ናይ ሴኩሪቲ ናቱ ናይ ገለመለ ናይ ኩሉ ነገሩ ንክትገብር ከመይ ጌራ ኣሜሪካ ነዚ ኩሉ ትኸፍሎ መን እዩ ዝኸፍሎ እንድሕር ኢልካ ሓደ ካብኡ የስ ናይ ኣሜሪካ ታክስ ፔየርስ ወይ እውን እቲ መንግስቲ ኣሜሪካ ዝኸፍሎ ክፋል ኣሎ እቲ ዝዓበየ ክፋል ናቱ ግን ነፍሲ ወከፍ ሃገር ናይ ዓለም እያ ትኸፍሎ ብኸመይ ኣሜሪካ ገንዘብ ፕሪንት ስለ ትገብር ዘላ ፕሪንት ትገብር ኣላ ክንብል ከለና ስለምንታይ ፕሪንት ክትገብር ክኢላ ሓንቲ ሃገር ብዙሕ ገንዘብ ፕሪንት እንተገይራ ተረኽሚሻ እያ ትጠፍእ ኣሜሪካ ግን እቲ ዕዳናታ ናብ ካልኦት ሃገራት ተሰጋግሮ ስለ ዘላ እዚ ፋይናንስ እዩ ምናልባት ርቕ ዝበለ ፋይናንስ እዩ እቲ ኣሜሪካ ፕሪንት ትገብር ክበሃል ከሎ ትልቃሕ እያ ምልቃሕ ማለት ካብ ክትከፍለ ዲያ ትኸፍሎም ኖባዲ ኖውስ 35 ትሪልዮን ዕዳ ኣለዋ ንብል ዘለና ኣሜሪካ ክትከፍለ እያ ማለት ኣይኮነን እዚ እቲ ዕዳናታ ግን ክሳብ ሕጂ ዶላር ምጥቃምካ ስለ ትግደድ ዶላር ግድን ክትጥቀም ስለ ዘለካ ነዳዲ ክትገዝእ ዲኻ ንግዲ ክትገብር ዲኻ ገለ ክትገብር ዶላር ስለ ዘድሊ እቲ ዶላር ትጥቀመሉ ክሳብ ዘለካ ባጤራናቶምን ቁጠባናቶምን ኣገዳስነት ኣለዎ that's why ከም ድሌቶም ፕሪንት እናገበሩ እዚ ኩሉ ወተሃደራዊ ቤዛትን እዚ ኩሉ ኩናትን ወረብ ኩናትን ዕግርግር እናገበሩ ክቕፅሉ ክኢሎም ዘለው እዚ ግን ይብላ ኣሎ ስምዑ ሕጂ But the manner in which the US has been weaponizing the US dollar and the international financial system is causing many countries to feel aggrieved that, look, this is not reasonable. You are saying that your enemy, who's an old friend, must now be my enemy. And people resent it. Now, maybe they have to listen to the US because for the time being, they need the US. But in their minds, they will say, look, I will find an alternative. And one day, I will find my own way. And I'm surprised in the last few months. Every dinner I attend, every social gathering, people talk about de-dollarization. سمعوا ኣለኹም ናይ ብሓቂ ዘገርም ዘረባ እዩ እዚ that's why ድማ ኣብዚ ቻነል ናተይ ንኸጋንን ኢለ ኣይኮንኩን ካብቲ ርእሲ ናይ ፍልጠት ዝኾኑ ሰባት እየ ደምፃልኩም ሓበሬታ ጆርጅ ፈሊጠ ወይ ገለ ካብቲ ካባኹም ሒሻ ገለገለ ኣይኮነን ካብቶም ዝበለፁ ነቲ ሓበሬታ ዝፈልጡ ክምህሩ ዝኽእሉ ዓለም ሙሉእ ክብሪ ዝህቦም ሰባት እየ ደምፃልኩም that's why please give respect ኣብዚ ቻነል ዝመፅእ ሓበሬታ ኣብ ካልእ ቦታ ንኽትረኽቦ ቀሊል ኣይኮነን ስለምንታይ ከምዚ ንምግናን ገለ ኣይኮነን ናይ ብሓቂ ኣነ ንባዕለይ ስለ ዝመሃር እየ ናባኹም ዘምፅኦ I learn a lot ካብዚ ትሕዝቶ እዚ that's why ድማ ፓሽን ኣለኒ ወልፊ ኣለኒ ክመሃር ከይተምሃርኩ ክውዕል ኣይደልን እየ ኣነ ንነፍሰይ እናተምሃርኩ ንዓይ ዝምስጠኒ እየ ደምፃልኩም ኩሉ ግዜ ኣነ ካብቶም ቀዳማይ ኣብዚ ቻነል እዚ ዝመሃር ሰብ እየ ምክንያቱ ኣነ ጥራይ ኣይኮንኩም ክዛረብ ዝደሊ ካልኦት ዝበልዎ ምሳይ ኮይንኩም ክትመሃርዎ ሓቢርና ክንዓብየሉ ክነቅሓሉ ስለ ዝደሊ እየ ደምፃልኩም ስለዚ you need to give respect I hope እዚ ቻነል እዚ ነዚ ሕብረተሰብ ዓብይ ለውጢ ይገብር ከም ዘሎ ድማ ይሪኦ ኣለኹ ኣብ ኮሜንት ናትኩም ይሪኦ ኣለኹ ኣብ ፅሑፋት ናትኩም ኣብቲ ኩሉ ትገብርዎ ይሪኦ ኣለኹ ትደገፍ ወላ እውን ሰብ ይሪኦ ኣሎ ልዕልዩ ክሪኦ እንተዝኽእል እውን ሕብረተሰብና ምተጠቐመ ምክንያቱ ናይ ጆርጆ ትሕዝቶ ኣይኮነን እዚ ጆርጆ ቻነል ጥራይ ዘለዎ ናይ ካልኦት ትሕዝቶ ኣምፅየ ብሓደ ንክንፈልጦን ንኸነስዕብለሉን ዝገብር ዘለኹ እንታይ ይብላ ኣሎ ዓለምና ኣሜሪካ ከም ድሌታ ንኽትከይድ ኣብዚ እዋን እዚ ኣንፃራ ደው ክትብል ዓቕሚ የብለን ሃገራት ግን እቲ ኣሜሪካ ትኽተሎ ዘላ ብዙሓት ሃገራት ኣይፈትዎን እዮም ኣንፃር ዶላር ወይ ኣንፃር ኣሜሪካ ተኸይድካ መቕፃዕቲ ኣለዎ ኣሜሪካ ዝበለትካ ወላ እውን ኣንፃር ረብሓኻ እንተኾነ ክትገብረለካ ትግደድ ንሶም ዝፀልዎ ንሶም ንራሻ ተፀልዮማ ባፍንጫ ስኻ ድማ ምሳና ኮይንካ ኣንፃር ረብሓኻ ንራሻ ፅላ ይብሉኻ ንሎሚ ፈሪሁ ሰብ ሕራ ይብላ ኣሎ ኣብዚ ዝሓለፈ 2-3 ወርሒ ጥራይሲ ይብላ ኣሎ ኣብዚ ኸትካዮ ኮፍ ዝበልከ ናይ ድራር ግብጃ ድዩ ናይ ገለመለ ሰብ ብዛዕባ ዲዶላራይዜሽን ጥራይ ይዛረብ ዘሎ ኢሎም ኣሜሪካ ስለምንታይ ነዚ ነገር እዚ ክትርድኦ ኣይከኣለትን ዓለምና ብቕልጡፍ እያ ካብዚ ኩነታት ካብ ኣሜሪካ ክትፈትን ዘላ እዚ ድማ ቀሊል ኣይኮነን ነቲ ናቱ ተቐቢሉ ፕሬዚደንት ኢሳያስ ብዙሕ ግዜ ዝበሎ ነይሩ قاعدة من فترة لهم خاصة أفغانستان نجيب الله كله خلاص كله نروسيا هم كتبوا من تجي أتوم كومونيست يوم عنا متر بلهم تبايلهم تودد تولاد بلهم أنشم قاعدة فترة ما داعش ما نمشيوا إذا كانوا تفر عليها رئيس ناي شبرا والدبات بخمي كمان متسينا كمان ده مسألة كنا تعطي أنت فترة عندك أو مش تنسى عم تعطي أنت فترة كلها مستنا يوني بولار تبع التريو بلوخ إلى عند مسائل بناتهم بخطب تزوري تفترة لساتن فترة دلوا بفلان كوابينا دلوا زي رجعتن عنوتن قليل نجار عقنا بيجاكات المسؤولين دلوا أنصار تيروريزم أنصار قلة دلوا مسارح يوم على تم فترة إذا سبب دخلنا مين يتقدم موضوعات عند هيلكا قداي بيجاكات أنا 9/11 في السنة يبزح قداينا شبارات زي دوب بدبالي صار عالمي بتميت وصقلوا بناتهم بوليسيات تفتر مسؤوليات أو تهزمت تفتر ودلوا شجر موضوعات يبلون بحرد حدا عبي جابلو دو ناي خبابيتات يزدو تبعد الله كابزي عالماوي استراتيجي ناي جاندا واشنطن
زي له بقدم هاي درجة ماني نحن كذا حزب تعتزين أفريقيا مساحة لهم تريو أفريقيا حتى نتبغى 3 بليون حزب دولة نحن لهم مسعبيت نايتي بزحي سبحان الله ما بأسف مسكدة أنت قبل خير بزحي جزء له أنت قبل سبحان الله بزين ساعتهم فترة ودر له كت كم يجوا قبل خير تنقحت بزمة نتبلي خير من الله تعالى ده اللي هو يقول لك على رسلي أما تنا أمريكا دول خلنا تحت حدا قتلت خيرها بدو وان فترة دلو لن بيننا حجرات أبزي معسكر أبزي بيز أبزي نن بينو انتهى ركبالو جاكات زمزمزو دلو قلبت انتهى اللو مع مودعتها هندو دمر كان تاريخها مالتي هجي زدو بدو بعد دلو ما جينا لا يسلد غنا تواسيمو سلد دلو نايل معت عندل سلد رخبه عينتي وتم من نبابرون سلد طعمه مسلو هذه شكرات ما توصل له سلاد خير هذا بسنين دلو زنقة يختلط خير باي ديفولت ببهر مالياته من نبابرو يدوسنا أنا سلمتي أبز تدري سلمتي أبز تمد الله سلمتي إحنا ما تسألنا عن الله سلمتي له نبصق حتى عن ناس يروح أصل دري مالتي يا تلازني تكونتات معرتي مزمزاز جبر زلو دولار تتقيمكا قطبات تتقيمكا وتهدر عقم تتقيمكا نخالوت جبر زلو كم زي منستر جورج كبلت أنها This is not good for the US. But has the US changed policy? No. They continue to widen the sanction list. So this puzzles me because the very actions of the US is causing the de-dollarization momentum to increase. And I'm quite sure that among the big countries, China, Russia, and others, especially those in the BRICS countries, will want an alternative system, not to replace the current system, but to really tell the US, look, don't overplay this. Because if you do, أمريكا مع ذا زبام زلو تقول الجراز قبروا زلو تسعنوا قبروا زلو زهرموا زلو كل قبروا زلو هجرات حالم الرجع نخدليا بفلا يتنابريك زلو هجرات تشاينا روشان قالوا هجرات من مسام كوينن أما رات من قد نخفترة من رجع قوين وين وين أمريكا زلين زي كوننس بفج أني قدد علوا سلزت قديتها أنت يا وابنت كبكمية باقيرنا ناس قد هايزي خنقت فهم فتنينا أنت كامبانينا تشاينا نيران تبع المسيلكم وويت بال أنت فيديو كبكمية مسا حدا كابتي قديتها زفترو زلو كنتات نخردانا عالمنا بيقصات خيط كم زلا نزياس كسمعوا 64 critical technologies that will control the future of the world. And incredibly, China now controls 90% of them. But it wasn't always like this. In fact, 20 years ago, it was the United States who controlled 60 of the 64 technologies. But over the past decade, China has overpowered the US and now firmly sits in the driver's seat to lead the future of our world. This new information was published in a new report entitled Critical Technology Tracker, The Rewards of Long-Term Research Investment. It was written by ASPI, an Australian think tank. እንታይ ዝብለና ዘሎ ኣብ ዓለምና ካብ ንዓለምና ኣገዳስነት ዘለዎም ዝተባሃሉ ከባቢ 68 ክሪቲካል ኣዝዮም ኣገደሲ ቴክኖሎጂ ኣብ ቁጠባ ናይ ዓለም ዶሚኒየንት ወይ ከዓ ዝለዓለ ሓይሊ ንኽህልወካ ዘድልዩ ቴክኖሎጂታት ካብ ዝበሎም እዚ ኣስፒ ዝበሃል ዘሎ ናይ ኣውስትራልያ ብኣሜሪካ ፋንድ ዝኸውን ወይ ምስ ኣሜሪካ ቅርበት ዘለዎ ናይ ቻይና ኣይኮነን ኣንጻር ቻይና እዩ ካብዚኣቶም እቶም ቀንዲ ክሪቲካል ቴክኖሎጂ ዝበሃሉ 90 ቻይና ከም ትቆፃፀሮም ዝመፅእ ዘሎ ዓመታት ቁጠባ ናይ ዓለም ቻይና ክትቆፃፀሮ ምዃና እዩ ዝነግር ዘሎ ዝቐንታ እዩ ናይ ኣሜሪካ ፋንድ ትገብሮ ኦርጋናይዜሽን እዩ So, who ironically receives funding from the US State Department and military industrial complex. In other words, this organization is anything but pro-China. Everyone knows China has been the world's factory for the past 4 decades, but in recent years, China has shifted from being a manufacturing powerhouse to a research powerhouse and now dominates advanced fields like AI, renewable energy, biotech, space, and quantum computing. The Economist even admitted earlier this year that China is now a scientific superpower. 10 years ago, Harvard Business Review published a research now dominates advanced እንታይ ዝብለና ዘሎ ቻይና ነቲ ዓውዲ ናይ ቴክኖሎጂ ንመጻኢ ኣገዳስነት ዘለዎም ገለ ካብኣቶም ኣርቲፊሻል ኢንተሊጀንስ ባዮቴክ ባዮሎጂ ናይ ጥዕና ቴክኖሎጂ ጌርካ ክትገብሮ ከለካ ባዮቴክ ከምኡውን semiconductors ኣብ ኩሉ ዓይነት ቴክኖሎጂ እዚ ናይ ሶላር ሲስተም ናይ ሶላር ኤነርጂ ብፀሓያዊ ዲ ሃይድሮኤሌክትሪክ ፓወር ዝበሃል ዲ ኩሉ ዓይነት ቴክኖሎጂ ቻይና ዶሚኔት እናገበረቶ ትኸይድ ከም ዘላ እዚ ድማ ካብ ምንታይ ዝተበገሰ እንተልና ሓንቲ ኣብነት ኣብ ዘይጠቕሳ ክበክም ህዋዌይ ትበሃል ካምፓኒ ኣላ እዛ ህዋዌይ ትበሃል ቀደም እንታይ ትጥቀም ነይራ ናይ ጉግል ኣንድሮይድ ሲስተም ይጥቀሙ ነይሮም ኣብ ቴሌፎናቶም 2019 ድዩ 20 ሓንቲ ቴሌፎን ገዚአ ነይረ እታ ዝበለፀት ቴሌፎናቶም ንሳምሱንግ ኮምፕሊት ዶሚኔት ዝገበረቶ ገለ ዓይነት ካሜራ ዝነበራ መራ ፅቡቕቲ ኣብቲ ግዜ እቲ ቪድዮ ገይረ ነይረ እዛ ሞባይል እዚኣ ዋጋ ካብ ካልኦት ዝሓሸት እያ ውፅኢት ናታ ካብኡ ይበልፅ ኢለኩም ነይረ
ሽዑ ስለ ደሰንበተቶም ህዋዌይ ምስ መንግስቲ ቻይና ናይ ስልያዊ ሓበሬታ እዩ እቲ ሲሲፒ ዝበሃል መንግስቲ ይጥቀመላ ብላብላ ኢሎም ነታ ካምፓኒ እንታይ ገይሮማ ካብቲ ኣንድሮይድ ሲስተም ናይ ጉግል ከም ትስጎግ ገይሮማ ስለዚ ሕጂ ኣንድሮይድ ኣይትጥቀሙን ኢኹም ኢሎም እንታይ ገይሮማ ንድሕሪት ጉሒፎማ ማለት እዩ ሽዑ እንታይ ገይሮም እቶም ካምፓኒ ናቶም ኦፕሬቲንግ ሲስተም ምስራሕ ጀሚሮም ሎሚ ለንቀነ ኣፕል ኣይፎን 16 እዮም ገለ መለ ኣናውንስ ገይሮም ንሳቶም ድማ ናቶም ገለ ትበሃል ቴሌፎን ኣናውንስ ገይሮም ናይ ኣይፎን ነታ ናይ ቀደም ዝነበረት ንእሽተይ ኣይ ወሲኽና ኣላ ዶ ገለ ዳ ክብሉ ከለዉ እቲኣቶም ግን ኮምፕሊት ዝተዓፃፀፍ ስማርትፎን ተራእዩ ዘይፍለጥ ቴክኖሎጂ ኣብ ዕዳጋ ኣቕሪቦም ማለት እዩ ብካልእ ዘራርባ ዶሚኒየንት ፎርስ ስማርት ካርስ ቴክኖሎጂ ዘሎ መካይን ክሰርሑ ጀሚሮም ኣብቲ ቺፕስ ዝበሃል ዘሎ ምስ ኤንቪድያ ክወዳደሩ ጀሚሮም ስለዚ እቲ ካምፓኒ ከም ብሓድሽ ኣሜሪካ ስለ ዝገደደቶ ንታሕቲ ወሪዱ ኩሉ ነገሩ ገይሩ ብዙሕ ኢንቨስትመንት ገይሩ ሓደ ዓንተር ገበል ኮይኑ መፅዩ ንቻይና ድማ ክዓፅዋ ከብልዋ ምስ ፈተኑ እንታይ ትገብር ኣላ መመሊሳ ኣብ ነፍሳ ኢንቨስት እናገበረት ሱፐር ፓወር እናኾነት ትመፆም ኣላ እዚ ናይ ሲንጋፖር መራሒ ድማ ኤግዛክትሊ ከምኡ እዩ ዝብሎም ፀኒዩ መጠን ብዙሕ ኣንፃሮም ዝኸድካ መጠኑ እተን ሃገራት ኣማራፂ ይደልያ ኣለዋ ካልእ መንገዲ ይደልያ ኣለዋ ንኣሜሪካ ትምንተ ትብል ነራ ካብኡ ይመፁን ናይ ራሽያ ቭላድሚር ፑቲን ስትሬት ፎርወርድ ነጊርዎም ቅድሚ እዚ ገዳሚ ጅማሩ ንግድናትና 88% ብናይ ኣሜሪካ ዶላር እዩ ነይሩ ምስ ኣገድዎም 96% ዲገለ ብናይ ምስ ቻይና በብባጢሮም ይገብሩ ከም ዘለው ዶላር ከም ዝተረስዐ ስለዚ እንታይ እዚ ግዴታ ናቱ ኣብዚ ናይ ሕጂ ዝግበር ዘሎ ናይ ለንቀነ ብሪክስ ዋዕላ ድማ ፔይመንት ሲስተም ዝበሃል ዘሎ ኣናውንስ ክገብርዎ ብዙሕ ትፅቢት ይገብረሎም ኩሉ እዚ ድማ ነቲ ዲዶላራይዜሽን ወይ እውን ነቲ ናይ ኣሜሪካ ዝነበረ ፅልዋ ኣሜሪካ ባዕላ ብዓንዳር ኣካይዳናታ ትኸስሮ ከም ዘላ ንዑ ንምስትኽኻል ድማ እዩ እዚ ዕልዋ መንግስቲ ኣንተመከረኩም ፀናሕኩ ከመይ ገይሮም ነቲ ዕብላላ ናቶም ነቲ ሓይሊ ናቶም ንምርግጋፅ ፈቲኻ እንተዘይ ሓጊዝካዮም በፍንጫ ከኣልዩኻ ከም ዝፍትኑ ኣብ ኤርትራ እዚ ንነዊሕ ዓመታት ዝተፈተነ ብዝተፈላለየ መንገዲ ሕጂ እውን ዝፍተን ዘሎ እዩ እቲ ሬጂም ቼንጅ ዝበሃል ፖሊሲ ተመሳሳሊ ከምዚ ሬጂም ቼንጅ ኢሎም ክዛረቡ ዝጅምሩ ኩሉ እቲ ካልእ ብሕቡእ ክገብርዎ ዝኽእሉ ምስራሕ ስለ ዝኣበየ እዩ ስለዚ ኣገይን ኣብ ካልኦት ሃገራት ከመይ ከም ዝሰርሕ ንርኢ ኣለና ናይ ብሓቂ ዘገርም ኩነታት እዩ ኦኬ ኣብ ካልእ ግዜ ክገልፀልኩም እየ እዚኣ ሕጂ ናብታ ሓንቲ ፍልይ ዝበለት ኣርእስቲ ላትኒ ናባ ክሰግር $323 million. That's how much the Catholic Church in New York will have to pay up. Why? For sexually abusing 530 children. This is a historic settlement, and it is casting a shadow over the Pope's rare visit to Europe. Pope Francis is in Belgium, another country rattled by the clergy. ካቶሊካዊት ቤተክርስትያን ካብ ሕማቕ ዜና ካብ ሕማቕ ካብ ገበናት ናፃ ክትወፅእ ዘይከኣለት ቤተክርስትያን ኮይና ኣላ ኣነ ካቶሊካዊ ሰብ እየ ኣማኒ ካቶሊካት ቤተክርስትያን ኣባል ናተይ ኣብኣ ዝዓበኹ እየ ልበይ ይስበር ነዚ ዘረባ እዚ ክሰምዕ ከለኹ እስኻ ሓንቲ ቅዱስ ቤተክርስትያን ኢልካ ተኣምነሉ ዝነበረት ሕጂ እውን ከምኡ እዩ ብፍላይ ኣብ ኤርትራ ዘሎ ካቶሊካት ቤተክርስትያን ሓጢኣት ኣለዎ ርክሰት ኣለዎ ዝብል ብፍፁም ንእሽተይ ቅንጣብ ጌጋ ሓሳብ እውን የብለ ኢና ኣብኡ ስለ ዝዓበኹ ነቲ ኣካይዳ ናይቲ ቤተክርስትያን ካብ ስለ ዝርዳእኒ ከም ሰብ ሓደ ክልተ ጌጋታት ክህሉ ክልተ የስ ፐርፌክት ዝበሃል መርሕነት ስለዘየለ እዚ ኣብ ኤሮጳ ንሪኦ ዘለና ግን ካልእ ደረጃ እዩ 323 ሚልዮን ቤተ ክህነት ኣብ ልዕሊ ህፃናት ዝገበርዎ ገበን ተባሂሉ ተኣሚኖም ክኸፍሉ ሕራይ ኢሎም ኣለዉ ኢትስ ሾኪንግ ገለገለ ሰብ ኣሎ ኣነ እውን ቅድሚ ገለ ዓመታት ከምእየ ዝብል ነይረ ነታ ቤተክርስትያን ከናሽው ኢሎም እዮም ነው ብከምኡ ክንሽፍነሎም ኣይንኽእል ኢና ስለምንታይ ኣብ ከምኡ ደረጃ በፂሓነ ግብረ ሰዶም እናጋጠመ ከሎ ኣንፃር ጠጠው ብባል እቲ መርሕነት ናይ ቫቲካን ኣብይሎ ስለዚ እዚ ሕጂ ዝበሃል ዘሎ ሓሶት ኢልካ ንኽትዛረብ ብፍፁም ኣይትኽእልኒ ኢኻ ንኣነ ምናልባት ካልኦት ህንዳውያን ዘበላሽዎም ከይመስለኩም ካ ኩሉ ሚድያ እዩ ብዛዕባ ዝዛረብ ዘሎ also had a meeting with victims of those people who were abused by Catholic priests. Some of this, of course, is very historical, but nonetheless, people have survived and still had to live with years of torment over what happened to them at the hands of people who really they should have been able to trust. Let's bring in Mark Artsruni, who is from the SNAP organisation. That's Survival Network for Those Abused by Priests. Mark is the European coordinator of the group. Mark, thanks for being with us. The scale of abuse within the Catholic Church continues to shock people, doesn't it? Yes, absolutely. Thank you for having me. And I have to say that our first thoughts must really go to victims of clergy sex abuse around the world who have suffered through a very traumatic experience that is often underplayed by the church. And there's been some rather ghastly cases in Belgium. ሕጂ እንታይ ኢና ንርኢ ዘለና እቲ ቤተክርስትያን ኩሎም መራሕቲ ናይቲ ቤተክርስትያን ኩሎም ኣመንቲ ናይቲ ቤተክርስትያን ወይ እቲ ቤተክርስትያን መርሕነት ናቱ ኣብ ከምዚ ጉዳይ ወዲቑ ኢሉ ዝሓስብ ጥዑይ ርእሲ ዘይብሉ ጥራይ ብዙሕ ጥዑይ ሰብ ከም ዘለዋ ካቶሊካዊት ቤተክርስትያን ዓባይ ቤተክርስትያን እያ
ኣብ ልዕሊ እቲ ቤተክርስትያን ተኣውጁ ዘሎ ኩናት ድማ ካልእ ደረጃ እዩ ዝበፅሕ ህዝቢ ትክክለኛ ናብ መንገዲ ኣምላኽ ክወስደኒ ዝኽእል እዩ ዝበሎ እምነት ተኸቲሉ ዝኸይድ እዩ ሕማቕ ነገር ትጉስጉስ ወይ እውን ሕማቕ ነገር ትመክር ቤተክርስትያን እውን ኣይኮነትን ብቐረባ ዝፈልጦ ነገር ስለ ዝኾንኩ ኣነ ትምህርቲ ናይ ካቶሊካት ቤተክርስትያን ንካልኦት ንፀላእቲ ካፍቅር ልክዕ ነቲ ትምህርቲ ናይ ክርስቶስ ዘንፀባርቕ ትምህርቲ ዘለዋ ቤተክርስትያን እያ ካልእ ነገር ከይመስለኩም ኣብዚ ኣብቲ መርሕነት ኣጋጢሙ ዘሎ ብልሽውና ግን ካልእ ደረጃ እዩ ብፍላይ ኣብዚ ኤውሮጳ ዘሎ መርሕነትን ኣብ ኣሜሪካ ዘሎ መርሕነትን ኣብ ካልእ ዓለም ከም ዘሎ ኢለ ኣያምን ያነ እዚ ኸ ኣካል ናይቲ ሕብረተሰብ ኣብዚ ዘሎ እዚ ግብረ ሰዶማውነት ከመይ ኢላ ውሽጢ ኣትዩ ከም ዘሎ ንሪኦ ኣለና ንቐፅል እንታይ ዘጋጥም ዘሎ In the last 10 or 20 years, we can go into more detail if you want to. Please do, because I'll get my cards on the table. I was brought up in a Catholic family, christened as a Catholic. I'm not here to make any excuses or say, all I'm saying is that it never fails to shock me how this happens, how it went ignored, how it was brushed over, glossed over, and it's the opposite to my own experience of. ናይ ብሓቂ ወላት ጋዜጠኛ ኣነ ንባዕለይ ካቶሊክ የብል ኣሎ ካቶሊክ ስለ ዝኾንኩ ግን ሕማቕ ነገር ከጋጥም ከሎ ስቕ ኢለ ክሰምዕ ወይ ንክርእለኒ ማለት ኣይኮንኩን ነቲ ጌጋን ገበን ዝተፈፀመ ብፍላይ ድማ ካሕሳ ክትከፍል ተጀሚርካ ነቲ ገበን ተኣሚንካሉ ኣለኻ ማለት እዩ ሰትልመንት ማለት ኣብ ቤት ፍርዲ ከይከድከ ከተደቃቕሶ ምፍታን ማለት እዩ ተደቃቕሶ ንሓደ ገበን ድማ ኣብቲ ገበን ዝተሳተፈ ኣካል ምስ ዘለወካ ጥራይ ትገብሮ ተርእዮ እዩ ካቶሊካት ቤተክርስትያን ብጣዕሚ ቤተክርስትያናታ እናዓነወ ይኸይድ ከም ዘሎ ኣብታ ቀዳመይቲ ሪፖርት ክነግረኩም ክንደይ ቤተክርስትያናት እናተዓፅወ ይኸይድ ከም ዘሎ ምክንያቱ እኹላት ተኸተልቲ ናይቲ ቤተክርስትያን እቲ ኣብ ምዕራባዊ ዓለም ዝነበረ ተኸታሊ ናይቲ ቤተክርስትያን ካብ ኣምላኽ እናረሓቐ ስለ ዝኸደ ነቲ ሃይማኖት እናገደፎ ስለ ዝኸደ ናይ ብሓቂ ኣብ ክራይሲስ ትርከብ ቤተክርስትያን እያ እዚ ኣብ ካልእ ዓለም ከምኡ ይኮነን ዘሎ ኣብ ላቲን ኣሜሪካ ከምኡ ይመስለንን ኣብ ኣፍሪካ ድማ ብፍላይ ኣብ ሃገርና ድማ ፅኑዕ ዝኾነ ኣማን ናይቲ ቤተክርስትያንን ምስ ኣምላኹ ተወኪሉ ዝኸይድ ህዝብን መርሕነትን ከም ዘሎ ኢለ ዝኣምናነ ብቐረባ ንነፍሲ ወከፍ መራሒ ቸገር እየ ክብል ኣይክልኒ ብሓፈሻ ግን እዚ ኣብታ ቤተክርስትያን ኣጋጢሙ ዘሎ ፈተና ፍሉይ ዓይነት ፈተና እዩ ናይ ሆፕታ ቤተክርስትያን ካብዚ ፈተና እዚ ስዒራ ንክትወፅእ ወይ እውን ንክትኣልዮ ነዚ ናይ ሰይጣን ፈተና ስዒራ ኪንኡ ክትከይድ ናይ ብሓቂ ኣብ ትሕቲ መርሕነት ናይዚ ርእሰ ሊቃነ ጳጳሳት ፍራንሲስ ብጣዕሚ እታ ቤተክርስትያን ጉዳን ከም ዝወፅእ ኮይኑ ዘሎ ኣነ ድማ መኣስ የቀቢፀዮ ንግብረ ሰዶማዊ ኣካይዳ ብተሪር ክቃወም ኣብ ዘይክእለሉ ደረጃ ምስ በፅሐ ቀቢፀዮ ነዚ ርእሰ ሊቃነ ጳጳሳት ማለት ምክንያቱ ሓደ ስትሬት ፎርወርድ ኣምላኽ ሰዶምን ጎመራን ከጥፍእ ከሎ ሓደ ካብቲ ከምኡ ከግብሮ ዝኸኣለ እቲ ጉዳይ እቲ ምዃኑ ኣብ ቅዱስ መፅሓፍ ሰፊሩ ዘሎ እዩ ኣብ ሕብረተሰባት ናትና ድማ ብፍላይ ከማል ኤርትራ እዚ ነገር ዝቅቡል ነገር ኣይኮነን እዚ ተገይሩ ቤተክርስትያን ዝኣክል ብተሪሩ ኖ እዚ ጌጋይ ክትብል ተዘይክኢላ ካልእ ነገራት ኣየጋጠመን ኢልካ ክትዛረብ ወይ እውን ክትማጎት እሞ ከዓ ቤት ፍርዲ ባዕሎም ሰትል ክገብሩ ዝፍትኑ እንተለዉ ክትዛረብ ኣይትኽእልኒ ኢኻ ኢኖ ገለገለ ኣመንቲ ካቶሊክ ሕማቕ ክስማዓኩም እዩ ግን ተዓሚትካ ምኽታል ለውጢ የምፅእ ማለት ኣይኮነን ተዓሚትካ ትኽተሎ ኩሉ ግዜ ሓደጋ እዩ ዘምፃልካ እዚኣ ጥራይ ክብል ይደሊ ናይ ብሓቂ ኣም ሾክድ and it's a very very disturbing ሓበሬታ ነዚ ክሰምዕ ከለኻ ሸፋፊና ግን ክንከይድ ኣይንኽእል ኢና ብተደጋጋሚ ዝረአ ጌጋ ስለ ዝኾነ እታ ቤተክርስትያን የቕረታ ሓቲታ ነቶም ሕማቕ ዘጋጠሞም ካሕሳ ሂባ ክሰግሮ ኣምላኽ ክምሕሮም ድያ ይምሕሮም ናይ ኣምላኽ ጉዳይ ግን ብዓይኒ ሕጊ ገበን ተፈፂምካ ነቲ ዝፈፀምካዮ ገበን ክትክሕሶ ክትክእል ኣለካ ዝግባእካ መቕፃዕቲ ድማ ክትቅበል ኣለካ እዚኣ ድማ ሕብእብእ ዘድልያ ጉዳይ ኣይኮነትን ስምዒትካ ትንኪፋትካ ክትኮን ትኽእል እያ ትንኪፍካ ክኸውን ይኽእል የስ ክትንኪፈካ ኣለዎ ኢልካ ተዓሚትካ ምኽታል እውን ትርጉም ፀገም ኣለዎ ኣብዚ እዋን እዚ ስለዚ we need to open our eyes ኣነ ድማ ሓደ ነገር ጎርጉይረ ብፍሉይ ዝሰለኾ ምስጢር ኣይኮንኩን ፅርግያ ዝወፀ ኣብ ፓብሊክ ሚድያ ኣብ ፓብሊክ ዲስኮርስ ምስ መፅአ ዘምፃልኩም ዘለኹ ምክንያቱ እቲ ኩነታት ኣነፂርና ክንፈልጦ ስለ ዘለና ኔክስት ቶፒክ And we have some breaking news coming in. Israel's military says Hezbollah leader Hassan Nasrallah has been killed in an airstrike on Beirut. Israel struck Hezbollah's headquarters in the city late on Friday, with reports indicating they were targeting the head of Hezbollah, the Lebanese militant group which normally confirms on Nasrallah's fate. We will continue monitoring this major development as the day progresses. Just to repeat, Israel says it has killed the head of Hezbollah, Hassan Nasrallah, in an airstrike on Friday. With me in the studio is the chief of the military. So انتهينا نسمع زلنا إسرائيل نناي حزب الله مراحي ناصر الله كم زهرمت إذن الجرزلو إسرائيل نايتي حزب الله مراحي زنبري حزب الله زبال أب دبوب ليبانوس أتيق زلو أنصار إسرائيل على زنبري نايتهم شعب مسلم حلاف زنبري سيد حسن ناصر الله زبال زبيبان وقنتري ودلهم تحتي إسرائيل بفلو يسرحت كم زقتلته جليس الله
زي أبت زوبات زنبري أجرجر ገለገለ ተንተንቲ ፖለቲካ ኤርስኩዌክ ወይ እውን ምንቅጥቃጥ ምድር ናይ ፖለቲካ ክፈጥር ከም ዝኽእል እዮም ዝነግሩ ዘለዉ ኦፍ ኮርስ እስራኤል ሓያል እያ ሶ ዴይ ከን ዱ ኤኒቲንግ ብዙሕ ነገር ክገብሩ ዝኽእሉ ዓቕሚ ምዃኖም ተደጋጋሚ ንሪኦም ኣለና ዓቕሚ ምስ እስራኤል ዘሎ ወታደራዊ ዓቕሚ ምስ መወዳድርቲ ኣይኮነት ትዋጋ ዘላ ሕዝብላ ድዩ ሓማስ ድዩ ሕቲ ድዩ እዚኣቶም ብንሕ ተበጊሶም ወይ እውን ተበግሶ ስለ ዝገብሩ እዮም እምበር ምስ ናይ እስራኤል ዝወዳደር ወታደራዊ ዓቕሚ ሃልይዎም ኣይኮኑን እዚ ኮይኑ በቲ እቲ ፖለቲካዊ ኩነታት ናይ ብሓቂ ኣብ ሓደገኛ ደረጃ በፂሑ ከም ዘሎ እዩ ዘርእየና ናበይ ገፁ ክኸይድ እዩ እንታይ ክኸውን እዩ ናይ ብሓቂ ዘገርም ኩነታት ኢና ንርኢ ዘለና ናይ እስራኤል መራሒ ነተንያሁ መሊሱ ኣብ ማእከላይ ምብራቅ ኢራን ይኹን ኣብ ካልእ ናይ እስራኤል ኢድ ክበፅሖ ዘይክእል እስራኤል ክትሃርሞ ዘይትኽእል ወታደራዊ ይኹን ዝኾነ ይኹን ዕላማ ከምዘየለ ብግልፂ ኣብ ዩኤን ኣብ ዝገበሮ መደረ ኣስሚዑ ነይሩ ስለዚ ዓለም ድማ ንእስራኤል ምናልባት ክትኩንን ትኽእል እያ ገለ መለ ክትብል ትኽእል እያ ኪኑ ዝሓለፈ ስጉምቲ ክትወስድ ግን ኣይትኽእልን እያ ዓለም ዝበሃል ከመን እዩ እቲ ዓለም ዝበሃል ኣብዚ ዓለም ሓያል ጥራይካ ክትከውን ዘለካ ሓያል እንተዘይኮንካ ድንጋፂ ዝበሃል የብልካ ሓያል ክትከውን ክትፅዕር ክትክእል ኣለካ otherwise yes ሓያል እንተዘይኮንካ ናብቲ ሓያል ሰጊድካ ክትከይድ ክትክእል ኣለካ ንዑ ክትገብር ዘይትኽእል ኮይንካ ድማ ትጠፍእ ማለት እዩ ከምዚ ኢንተርናሽናል ሎው ገለ መለ ክበሃል ከሎ ከምዚ መፍትሒ ዘምፅእ ገለገለ ኤርትራውያን ሕጂ እንታይ ይብሉ ኤርትራ እኮ ብዓለም ደረጃ ልኡላውነታ ዝተረጋገፀ እዩ እንታይ ማለት እዩ እዚ ኣብ ዝሓለፈ ቪድዮ ኣምፅልኩም ነይረ ኤርትራ ኢንተርናሽናል ሪኮግናይዝድ ሃገር እያ ትኹን መን እዩ ዝግደሰላ ኤርትራ ኢንተርናሽናል ሪኮግናይዝድ ኮይና ድያ ኣይኮነትን nobody cares about that እንድሕሪ ኮሩኻ ደልዮም ንዕዖም ጠጠው ከብል ዝኽእል ሓይሊ ተዘይብልካ ወላ ሓንቲ ነገር ከተምፅኦ ትኽእል ነገር የለን ኢትዮጵያ 10 ግዜ ከምዚ ኣብዚ ዝሓለፈ ኣምፅልኩም ነይረ ሓደ ዶክተር ኣብ ኤክስ ናተይ እውን ፖስት ገይረ ኣሎ አንድ ሰሞን ጫጫታ ነው ኤርትራ ክንወራ ንኽእል ኢና ኤርትራ ብሓይሊ ክንሕዛ ንኽእል ኢና ክብሉ ከለዉ ገለገለ ሰብ እንታይ ዝመስሎ ኣሎ ክወሩ ኣይክእሉን እዮም ኤርትራ ኢንተርናሽናል ሕጊ ከሎ እንታይ ማለት ኢንተርናሽናል ሕጊ ከምኡ ዝበሃል የለን ኣብ ዓለም ብሃፎም እዮም ከምኡ ዝብሉ ሓያል ተወሪርካ ኩሒምካዮ ካትም ትብል ምክንያቱ ኢንተርናሽናል ሎ ንዑ ከተግብር ዝኽእል ሓይሊ የለን እስራኤል እኮ ዩኤን መዓልታዊ ትጋገዩ ኣለኹም ሕማቕ ትገብሩ ኣለኹም እዩ ዝብሎም እሞኸ እንታይ ክትገብሩ ትኽእል ኪኑ እንታይ ኢሎማ ግን ወላ ሓንቲ ጉተረስ ኣብኡ ከሎ ዘረባ ተዛሪቡ ትምብል ኣብ ሴኪሪቲ ካውንስል ተኸይዶም ድማ ኣሜሪካ ስለ ዘላ ጠጠው ተብሎም ስለዚ ኣብዚ ዓለም ዩ ሃቭ ቱ ቢ ስትሮንግ ሓይሊ ድማ ብምንታይ እዩ ኣብዚኣ ምስ ገለገለ ሰባት ዝተፈላለየ ርእቶ ክህልወና ይኽእል እዩ ቁጠባዊ ሓይሊ ኣገዳስነት ኣለዎ ኢና ንብል ኩሉ ግዜ ድማ ኣገዳስነት ኣለዎ ካብኡ ብዘይስንፍ ካብኡ ብፀቢቑ ዝበርትዕ ግን ወታደራዊ ሓይሊ ተለካ ጥራይካ ሰርቫይቭ ትገብር ፕሮፌሰር ጆን ሜርሻይመር ይብሉ ንግዲ ኢኮኖሚ ገለመለ ፅቡቕ እዩ but if you don't have military power ትርጉም የብሉን ቁጠባናትካ ክዓኑ ይኽእል እዩ ክዕንዎ ይኽእሉ እዮም ፀላእትካ ወታደራዊ ዓቕሚ ክህልወካ ክኽእል ኣሎ ብቁጠባዊ ዝመፀካ ፀገም መኪድካዮ ክሰግር ትኽእል ኢኻ እንታይ ገደሸና ኣብ ካልእ ዓለም ከለሎ ልብል ኤርትራ ዘይትወስዱ ኤርትራ እኮ ኩሉ ዓይነት ብድሆ ዘጋጠመ ሃገር እያ እዚ ኩሉ ብድሆ ብኸመይ ሰጊራቶ ተይልካ ካልእ ኣይኮነን መኪታቶ ሕጂ ናብኡ ክንከይድ ከለና ኣብይ ኣሕመድ ልንቀነ ዝበሎ ነገር ስለ ዘለኒ እየ ቅድሚኡ ግን ኣብዚ እስከ ንምፃእ ሓደ ካብቲ ብዛዕባ ዩኤን ኢና ንዛረብ ዘለና ንስማዕ ኣብዚ Existing international security architecture represented by the UN Security Council continues to hamper efforts to maintain international peace and security. 78 years since its formation, the structure of the United Nations Security Council remains largely unchanged. The Council is, by all intents and purposes, dysfunctional, undemocratic, non-inclusive, unaccountable, autocratic, and at best, ዊልያም ሩቶ ከምኡ ድማ ፕሬዚደንት ራማፎዛ ናይ ሳውት ኣፍሪካ ክልቲኦም ተቐባቢሎም እዚ ሕጂ ዘሎ ኣቃውማ ናይቲ ዩኤን ዘይኮነ ሴኪሪቲ ካውንስል ዝበሃል እቲ ውሳነ ዝህብ እገዳ ዘውርድ እገዳ ከልዕል ዝኽእል ሓይሊ ንሱ ክንምንታይ ብዛዕባ ዲሞክራሲ ኣሜሪካን ኤሮጳን ይሰብኩ ዲሞክራሲያዊ ኦርጋናይዜሽን ኣይኮነን ስለምንታይ ዝበፅሕ ህዝቢ ዓለም ውክልና የብሉን ኣብኡ 1.4 ህዝቢ 1.4 ቢልዮን ህዝቢ ኣብ ህንዲ ዘሎ ኣብቲ ቀዋሚ መንበር ቦታ የብሉን 1.4 ክኸውን ኣብዚ ቀረባ ትፅቢት ዝግበረሉ ህዝቢ ኣፍሪካ ኣብቲ ቀዋሚ መንበር ቦታ የብሉን ቪቶ ፓወር የብሉን ከምኡ ድማ ኣብ ላቲን ኣሜሪካ 1 ቢልዮን ክኸውን ዝኽእል ወይ እውን 700 ሚልዮን ክኸውን ዝኽእል ህዝቢ ቦታ የብሉ ድምፂ የብሉ ስለዚ ዝበፅሕ ህዝቢ ዓለም
ዘይውከለሉ ድምፅናቱ ዝተዓብሰ ኣብ ጣውላ ድማ ዝኾነ ከስምዕ ዘይክእለሉ ኦርጋናይዜሽን ናይ ዲሞክራሲ ናይ ብዛዕባ ዲሞክራሲን ብዛዕባ ፍትሕን ክዛረብ ከሎ ንባዕሉ ዲሞክራሲያዊ ዘይኮነ ኦርጋናይዜሽን ቅቡል ኣይኮነና በሎም ዝዛረብዎ ዘለዉ እዚ ዘረባ እዚ ዊልያም ሩቶ ወይ እውን ናይ ሳውት ኣፍሪካ ዝዛረብዎ ዘለዉ ኣሜሪካ እውን ትደፍኣሉ ስለ ዘላ ቪቶ ፓወር ጥራይ ክትብ ዘይደለየት እምበር ኣሜሪካ ድምፂ ትደልላ ካብ ኣፍሪካ ብፍላይ ታእሳ ትጉስጉሰን ዘላ ሃገራት ወይ እውን ምስ ኣሜሪካ ቀረባ ዝምድና ዘለዎን ከም ኬንያ ድዩ ከም ናይጀርያ ድዩ ከም ሳውት ኣፍሪካ ድዩ ከም ግብፂ ክረኽባሉ ዝኽእላ መንገዲ ክትፈጥር እያ ስለዚ ጉዳይ ናይ ዩኤን ነዊሕ ተዘሪብሉ ኣብዚ እዋን እዚ ግን ገለ ነገር ክረክብ ዝኽእል ይመስል ኣሎ ኣብ ዩኤን ብዙሕ ዘረባ እንዲ ተዘሪቡ ኣብዚ እዋን እዚ ግን ኣፍሪካ ከም ኮንቲነንት ክልተ መናብር ክወሃባ ከም ዘለዎ ኣሜሪካ ግን ብንጹር ቬቶ ፓወር ክንባ ከም ዘይኮና ኢሎም እዮም እዚ ሓደ ካብቲ ኩሉ ሰብ ክርድኦ ዘለዎ እዩ ኣብ ዩኤን ከለና ግን ዘይተቐየረ ነገራት ከዓ ብዙሕ ክርፍስ ተራእዩ ኣሎ ኣብ መንጎ ሶማልን ኢትዮጵያን ቅድሚ ናይ ኤርትራ ምብፃሕና መጀመርያ ነዚኣ ንስማዕ Somalia currently faces a serious threat from Ethiopia's recent actions, which flagrantly violate our territorial integrity. Ethiopia's attempts to annex parts of Somalia under the guise of securing sea access are ሶማልያ ኣብ ዩናይትድ ኔሽንስ ሚኒስትር ጉዳያት ወፃኢ ናይ ሶማልያ ኣብ ዘስምዖ ምክትል ፕራይም ሚኒስተር ዲኖ ምክትል ፕራይም ሚኒስተር ይመስለን ወይ ፕራይም ሚኒስተር ናይቲ ሃገር ይመስለኒ ኣብ ዘስምዖ መደረ ኢትዮጵያ ሉላውነትን ግዛታዊ ሓድነትን ናይ ሶማልያ ብምጥሓስ ምስ ክፋል ናይ ሶማልያ ዝኾነ ሶማሊላንድ ሓድሽ ውዑል ፈሪምሎ እዚ ድማ ሉላውነትን ቻርተር ናይ ዩናይትድ ኔሽንስን ቻርተር ናይ ሕብረት ኣፍሪካን ዘፍርስ ውሳነ ስለ ዝኾነ እዚ ብቐረባ ዓለም ምሉእ ፎቅ ክትብሎ ዘለዋን ክትግዶ ዘለዋን እየ ብምባል ጽቡቕ ዝኾነ ተሪር ዝኾነ ዘረባን መግለፅን ኣውፅኡ ኣሎ ብተመሳሳሊ እዚ ፖለቲከኛ ሶማላዊ ዲፕሎማት ምስ ባይደን ተራኺቡ ምስ ስቴት ዲፓርትመንት ተራኺቡ ከምኡ ድማ ናይቲ ስቴት ዲፓርትመንት ናይ ኣፍሪካ ጨንፈር ሓላፊት ሞሊፊ ምስኣውን ተራኺቡ ምስ ብዙሓት ሓይልታት ከም ዝተራኸበ ዝንገር ዘሎ ከምኡውን ብዙሓት ሓይልታት ሚኒስትር ጉዳያት ወፃኢ ናቶም ድማ ከም ንዝክሮ ምስ ዑስማን ሳልሕን ምስ ናይ ግብፅን ኮይኖም እውን ስእሊ ገይሮም ንኢትዮጵያውያን ከጉርዑ ከም ዝኽእሉ ገይሮሞም ነይሮም ስለዚ ብወታደራዊ ዓይኒ ሶማልያ ብዙሕ ወታደራዊ ዓቕሚ ካብ ግብፂ ትረክብ ኣላ ግብፂ ድማ ንባዕላ ካብ ኣሜሪካ ሓዱሽ ኣፅዋር ትረክብ ኣላ ንብል ኣለና ብዲፕሎማሲ እንተኾነ ድማ ኣብ ኣሜሪካ ይኹን ኣብ ካልእ ሃገራት ብሃገራት ዓረብ ይኹን ብካልእ ብዙሕ ዲፕሎማስያዊ ደገፍ ትረክብ ከም ዘላ ንርኢ ኣለና ሶማል ኣብቲ ዞባ እንተኾነ እውን ዝበዝሑ ሓይልታት ኣብ ጎና እዮም ዘሎ ጅቡቲ ምስ ኣሎ ግብፂ ምስ ኣሎ ኬንያ ኣንፃራ ክኾኑ ይክእሉን እዮም ምክንያቱ ሉላውነት ናይ ሃገር ይድፈር ኣሎ ስለ ዝብሉ ኤርትራ ምስኦም ኣለዉ ስለዚ ብሓፈሻ ኣብይ ኣሕመድ ብኩሉ መዳይ ተፅዕኖ ወሪድዎ ከም ዘሎን ኣብ ፀቢብ ኩነታት ወዲቑ ከም ዘሎን እዩ ዝርአ ዘሎ እዚ ከዓ ነቲ ዘለዎ ወጥሪ ሕጂ ዘስማዓኩም ካብ ምንታይ ዝተበገሰ ምዃኑ ክንፈልጥ ኣለና both unlawful and unnecessary. Somali ports have always been accessible for Ethiopia's legitimate commercial activities, reflecting our commitment to regional trade and cooperation. However, Ethiopia's aggressive maneuvers, including its controversial agreement with one of our regional administration, እንታይ ዝብል ዘሎ ብዛዕባ ናይ ንግዲ ኣፍ ደገ ባሕሪ ዝምልከት ኮይኑ ሶማልያ ንኢትዮጵያ ብኩሉ መንገዲ ኣፍ ደገ ክትከፍተላ ክፉት ከም ዝኾነ ማዕፆናታ ስለዚ ነቲ ኮመርሻል ናይ ንግዳዊ መዓላ ንኢትዮጵያ ዝኾነ ኣፍ ደገ ባሕሪ ክፉት ከም ዘሎ ኣብ ሶማል እንተኾነ ኢትዮጵያ ምስ ኣካል ናይ ሶማልያ ዝኾነ ከም ሓደ ግዛእታዊ ሃገር ጌራ ንዑ ናፅነቱ ንምእዋጅ ትሰርሖ ዘላ ሉላውነት ናይ ሶማልያ ዝደፍር እዩ እሱ ድማ ቻርተር ናይ ሕብራት መንግስታት ከምኡ ድማ ናይ ሕብረት ኣፍሪካ ዘፍርስ ስለ ዝኾነ ክኾነን ይግብኦ እናበለ ፅቡቅ ገይሩ ንኢትዮጵያ ኣብ ቅድሚ ዓለም የፈድሖም ኣሎ ስለዚ እቲ ሽፍንፍን ዝነበረ ናይ ኢትዮጵያ ኣብ ዲፕሎማስያዊ ዓለም ከም ሕዙም ኢትዮጵያ ሉላውነት ናይ ካልኦት ሃገራት ክግህዝ ዝኽእል እዚ ድማ ብኩሉ ዓይኒ ክንሪኦ ኣለና ወላ እውን ኣብ ልዕሊ ኤርትራ ክፍፅሙ ከለዉ ድሮ ኣብ ልዕሊ ሶማልያ ዝፍፅሙ ዘሎ ከም ፕሬዲሰንስ ከም ቅድመ ኩነት ተቐሪቡ ስለ ዘሎ ዝኾነ ኣብ ኤርትራ ክገብርዎ ዝኽእሉ እውን መርኣያ በዚ መንፅር ተተራእዩ ኣቢ ኦልሬዲ ኣብ ካልእ ፈቲኑ ስለ ዝነበረ ናብ ኤርትራ ክመፅእ ከሎ ክመፅእ ተኽኢሉ እውን ሓደ ቅድመ ኩነት እዩ ዝፈጥር ዘሎ ስለዚ እዚ ጉዳይ እዚ ኣብ ኩሉ ቻምበርስ ናይ ዓለም ጉዳይ ናይ ኢትዮጵያ እንታይ ዓይነት ስእሊ ከም ዘለዎ መርሕነት ናይ ኢትዮጵያ እንታይ ዓይነት ኣካይዳ ከም ዘሎ እዩ ዝፍዳሕ ዘሎ ማለት እዩ undermines Somali's sovereignty and embolden secessionist movements threatening our national unity.
This action is not only sow division at the time when Somalia is striving for peace and cohesion, but also serve as propaganda for terrorist groups like Al-Shabaab, who exploit Ethiopia's provocations to recruit and radicalize vulnerable individuals. እጅንታ እዮም ዝብሉ ዘሎ ሶማልያ ድማ ክልተ ዓይነት ኣርጊመንት እዮም ዝጥቀሙ ዘሎ በቲ ሓደ እዚ ኢትዮጵያ ትኽተሎ ዘላ ኣብ ሶማሌላንድ ነቲ ካልእ ክፋል ናይ ሶማልያ ይኹን ኣብ ካልእ ዓለማት ክንፀሉ ንዝደልዩ መንገድን ኣብ ደገ ዝኸፍት ምዃኑን ዩኤን ድማ ወይ እውን ሕብረት ዓለም ወይ እውን ኢንተርናሽናል ኮሚኒቲ ስቕ ኢሉ እንተርዩ ካልኦት ክፋላት ናይ ሃገራት ክምቀሉ ዝደልዩ ወይ እውን ምምቕቓል ናይ ሃገራት ኣብ ደገ ዝኸፍት ስለ ዝኾነ ብጣዕሚ ክውገድ ከም ዘለዎን ከምኡ ድማ እቲ አልሸባብ ዝበሃል ሓደጋ ዝፈጥር ኣሎ ዝበሃል እውን ኣፍ ደገ ተኸፍተሉ ከም ዘላ ኢትዮጵያ ምክንያቱ ኢትዮጵያ ክትወረኩም ትደልላ ኢሉ ነቲ ህዝቢ ነቶም መንእሰያት ኣብ ጎኑ ከም ዝስለፉ ይገብሮም ከም ዘሎ ኣንጻር ኢትዮጵያ ክቃለስ ኢሉ ብዙሓት ዕጡቃት መንእሰያት ከም ዝረክብ ዝገብር ዘሎ ኣፍ ደገ ዝኸፍት ዘሎ ምክንያት ዝህብ ዘሎ ኣካይዳ ፖለቲካ ናይ ኢትዮጵያ ምዃኑ እዩ ዝኸሳ ዘሎ ስለዚ ብኩሉ መንገዲ ኢቭን እቲ አልሸባብ ተሓይሉ ብሰንኪ ኢትዮጵያ ምዃኑ እዩ ዝነግሮም ዘሎ ምክንያቱ ኢትዮጵያ እትገብሮ ዘላ ፀቕጢ ነቲ አልሸባብ ካብ ቀደም ክቆም ከሎ ኢትዮጵያ ክምክት ኢሉ ስለ ዝቆመ ሰባት ንክቆፅር እቲ መንግስቲ ሶማልያ ስጉምታ ይወስድን ኢሎም ስለ ዝኣምኑ ናብ ሸባብ ከይዶም ናብ አልሸባብ ክኸዱ ከም ዝኽእሉ እዩ ዝኸሶ ዘሎ ሰው ኢትዮጵያ ነዚ እውን መልሲ ሂባትሉ ነራ ሓፂር ክንሰምዖት መልሲ ዝተዋህበ of understanding with Somaliland is based on existing political dispensation in Somalia. Our objective is shared growth and prosperity in the region. Similar agreements have been concluded by other states, and there is no reason for the government of Somalia to incite hostility that obviously intends to cover internal political. እጅንታይ ዝብል ዘሎ ካልኦት ሃገራት እውን ከምኡ ገይረን እየን ስለዚ ንሕና ድማ ከምኡ ክንገብር ኣለና ሶማልያ ስለምንታይ ኣንጻርና ትኸይ ዘላ ወልከ ካልኦት ሃገራት ንሶማሊላንድ ከም ሃገር ሬኮግናይዝ ገበራ ኣለዋ ድየን ጅቲ ዝዛረብዎ ዘለዎ እኳ ፍጹም ዓይኒ የብለይ ስኒ የብለይ ምክንያቱ ሶማሊላንድ ከም ሃገር ሬኮግናይዝ ክገብርዋ ኮይኖም ንኣብነት ኣብቲ ወደብ መን ኢንቨስት ገይሩ ኣሎ ዩኤኢ ግን ሶማሊላንድ ከም ሃገር ሬኮግናይዝ ገይርዋ ድዩ ሕጂ ዝበሃል ዘሎ ግን ኣቢ ወይ እውን መንግስቲ ኢትዮጵያ ነታ ሶማሊላንድ ከም ሃገር ሬኮግናይዝ ክገብራ እዩ ዝብል ዘሎ ስለዚ እዚ ከዓ ንባዕሉ ቴንሽን ዝፈጠረ እዩ ኣብዚ ጉዳይ እዚ ሓንቲ ኣገዳሲት ኣርቲክል ኣላ ነዚ ኣብ መንስማዕያ We have spoken to the Prime Minister and to his government about our concerns about the notional MOU that was discussed last January. We don't think that's a productive way forward. We remain supportive of Somalia's sovereignty, territorial integrity, and unity. ሕጂውን እታ ስቴት ዲፓርትመንት ናይ ኣሜሪካ ብኣፉ ዝብሎ ዘሎ እዚ ብተግባር እንታይ ክኸውን ይስርሑ ኣይንፈልጥን ኢና ብተደጋጋሚ እቲ ፕራይም ሚኒስተር ናይ ኢትዮጵያ እውን ከም ዝነገርና ይብሉ ኣለዉ ልኡላውነት ናይ ሶማልያ ክኽበር ከም ዘለዎ ተሪቶሪያል ኢንተግሪቲ ናቶም ግዛታዊ ሓድነት ናቶም ወይ ግዛታዊ ዶብ ናቶም ክኽበር ከም ዘለዎ ልኡላውነት ናቶም ክኽበር ከም ዘለዎ ኪኖ እዚ ዝኽየድ ድማ ነቲ ዞባ ኣገዳ ሓደጋ ክፈጥር ከም ዝኽእል ነጊርናዮ ኣለና እያ ትብል ዘላ ስለዚ ኣሜሪካ ኣድኖ ኣብ ነፍሲ ወከፍ ኣፎም ዝኸፍትሉ ዘለዉ ኣብ ጉዳይ ናይ ሶማልያ ንጹር ዝኾነ መርገፂ ዘለዎም እዮም ዝመስሉ ግን ኣጋይን ኣብ ባይታ ኸ ብኸመይ ይሰርሑ ኣለዉ ይትሕቶ ንሱ ግን ንጹር ኣይኮነን ዘሎ ንዓይ ከም ዝሪኦ ዘለኹ ግን ንግብፂ ክሕግዙ ከለዉ ግብፂ ናብ ሰራዊት ናብ ኢትዮጵያ ክትእቱ ከላ ሱቕ ኢሎም ዝርዩ ዘለዉ ንግብፂ ተወሳኺ ሓገዝ ዝህቡ ዘለዉ እንተኮይኖም ሶማልያ ልኡላውነታ ንኽትከላኸል ዓቕሚ ንክህልዋ ዝሕግዙ ዘለዉ ኮይኑ ይስምዓካ ግን ስቲል ኣሜሪካ ኣካይዳ ምሉእ ብምሉእ ይፈልጦ ወይ ግምግመ ክትበላ ይትኽእል And I'm confident that the important discussions underway to resolve that matter will bear fruit. So, Assistant Secretary, I have a question here about the GERD, the Grand Ethiopian Renaissance Dam. Egypt has repeatedly called on the United Nations Security Council to intervene in the Grand Ethiopian Renaissance Dam dispute, with Egypt recently deploying military forces to Somalia. Are there concerns within the U.S. administration about the potential for a broader conflict in the Horn of Africa between Egypt and Ethiopia? እዚኣ ሓንቲ ካብተን ንፅር ትሕቶ እውን እያ እንታይ ትብል ዘላ ኣብ መንጎ ኢትዮጵያን ግብፅን ዘሎ ናይቲ ገርድ ዝበሃል እቲ ኣባይ ቃላይ ዝብልዎ ወይ እውን ቢጋ ዝብልዎ ኣብ መንጎኦም እዚ ጉዳይ እዚ ግብፂ ብተደጋጋሚ ንኣሜሪካ ምትትታው ጌራ ነዚ ጉዳይ እዚ ገለ መዕለቢ ክትገብረሉ ገለ መፍትሒ ከተናዲ ብዙሕ ግዜ ለሚኖም እዮም
ግን ሳብ ሕጂ ዝኾነ ይኹን መፍትሒ ክርከበሉ ኣይከኣለን ስለዚ ምዚ ግብፂ ናብ ሶማልያ ተኣትዎ ዘላ ጉዳይ እንታይ ክኸውን ይኽእል እቲ ኩነታት ኢላ ተሓታላ እስከ ንስማዕ እያ Well, I want to remind our listeners that Secretary Blinken traveled recently to Cairo. And while he was there and discussing the existential nature of the Nile waters to the people of Egypt, he underscored our recognition of those water needs and the importance of the Nile to Egypt. But it's important that we also say that we acknowledge Sudan's concerns about dam operations and safety and Ethiopia's compelling development needs. As far as the United States goes, we are committed to helping all these parties discuss how agreements related to water management, use, and ሕጂ ኣብዚያ ጉዳይ እዚኣ ብዛዕባ እዚ ክምልስ ትሕር ኮይነ መጀመርያ ሚኒስትር ጉዳያት ወፃኢ ናይ ኣሜሪካ አንቶኒ ብሊንከን ናብ ግብፂ ኣብ ካይሮ ዝነበረሉ ምስ ፕሬዚደንት አልሲሲ ከምኡውን ምስ ጉዳያት ወፃኢ ናቱ ከም ዝተረኸበን ኣብኡ ድማ እቲ ጉዳይ ናይ ኒል ኣገዳስነትን ልዑል ኣገዳስነት ናቱ ንግብፂ ከም ዝርድኦምን እቲ ጉዳይ እቲ ድማ ንግብፃውያን ሴንሲቲቭ ከም ምዃኑ መጠን ትክክለኛ መፍትሒ ክረክብ ከም ዘለዎ ይርዳእና ተመሳሳሊ ህዝቢ ሱዳን እውን በቲ ጉዳይ እቲ ዝትንከፍ ምዃኑን ናቶም ኩነታቱን ይርዳእና እንተኾነ ናይ ኢትዮጵያ ተምፅኦ ስነ መጎት እውን ነትን ህዝብና ንመብራህቲ ክንጥቀም ኢና ክብሉ ከለዉ እውን ቅቡል እዩ ስለዚ እንታይ ትብል ዘላ ንሕና ኣብ መንጎ እዚኦም ሃገራት ዝምድናን ሽምግልናን ንክህሉ ተረዳድዮም ንክፈትሕዎ እዚ ሕጂ ዲፕሎማቲክ ላንጉጅ እዩ ብኣፎም ዝብልዎ ዘይኮኑስ ብተግባር እንታይ ይገብሩ ኣለዉ ንግብፂ ወታደራዊ ሓይሊ ይሕግዝዋ ኣለዉ ብኩሉ ይድግፍዋ ኣለዉ ስለዚ ወታደራዊ ኣፅዋር ይህብዋ እንተለዉ ግብፂ ድማ ናብ ሶማልያ ተኣቱ እንተላ ንሶማልያ ሉላውነታ ንክከላኸል ድልውነት ኣለኒ እንድሕር ትብል ኣላ ኮይና ኣሜሪካ ድማ ብድምፃ ኣብ መንጎ መንጎ ክትከውን ተደልያ ብተግባራቶም ንግብፂ ይድግፉ ስለ ዘለዉ ኣብ ጎኒ ግብፂ ከም ዘለዉ ጥራይና ንፈልጥ ሶ እዚ ካብ ኮነ እቲ ጉዳይ ድማ ኢትዮጵያ ኣብይ ኣሕመድ ኣብ ኮርነር ተጨፍሊቁ ከም ዝተርፍ ጥራይና ክርዳእ ንኽእል እዚኣ ነዚያ ቪድዮ እዚኣ ምስ ረኣዩ መሊሱ መርዲኡ ኮይንዎም ዘሎ ትርክብ ወገና ንክልትዮም ከተሸምግሎም ፈቲና ነይራ እያ this peace process between Ethiopia and Somalia? Actually we had 2 rounds of talks and we are expecting the third round. It is an hope door. So Turkey ብኩሉ ነቲ ጉዳይ ኣብ መንጎ ኢትዮጵያን ሶማልን ዘሎ ንክትፈትሕ ትፍትና ኣላ ግን ዝኾነ ይኹን ለውጢ ከተምፅእ ከም ዘይከኣለት ቢካዝ ኣብ መንጎ እዚኦም ሓይልታት ዘሎ ፍልልይ ኣዝዩ ገፊሕ ስለ ዝኾነ ማለት እዩ at the same time ትርኩ ድማ ናተረብሓ ንምስላት ኢትዮጵያውያን ብዙሕ ግዜ ከም ዝብልዎ ዘለዉ ንሶማልያ ትዕጥቆ ከም ዘላ ሓንቲ ዓባይ መርከብ ኣፅዋር ዝሓዘት ናይ ትርኩ እውን ኣትያላ እዮም ዝብሉ ቀኒዮም ለንከን ኢትዮጵያውያን ሸር ዝገብርዎ ዘለዎ እየ ዝብለኩም ግን ኮንፈርምድ ዝኾነ ኢንተርናሽናል ሚድያ ብዛዕባ ክዛረብ ስለ ዘይረኣኹ ኣይከንወሰይ ግን ምስቲ ዘለዎም ናይ ዲፈንስ ዲል ትርኩ እውን ንሶማልያ ትዕጥቃ ከም ዘላን ድሮናት ናይ ትርኩ ድማ ነቲ ክሊ ኣየር ኣብቲ ዶብ ዘሎ ሓለዋይ ገብረ ከም ዘለዋ ዝገልፅ ትሕዝቶታትን ፅሑፋትን እውን ወፂኡ ነይሩ ሕጂ እቲ ዝዓበየ ቦምብ ሼል ኮይኑ ዘሎ ኣብዚ እዋን እዚ እዩ ስምዕዋ የጠቅላይ ሚኒስትሩን ሰፊ ቻከሉት የጠቅላይ ሚኒስትሩን ሰፊ ሰዓት የወሰደው ጉዳይ የቀጠናው ውጥረትና የጎረቤት ሀገራት አጀንዳ ነበር የሚሉት የኢትዮ ፎረም ምንጮች ኤርትራና ፕሬዝዳንት ኢሳያስን በተመለከተ ያደረጉት ንግግር ግን ካድሬውን የሚያስገርም እንደነበር አንስቷል። ጠቅላይ ሚኒስትሩ ከጥቂት ዓመታት በፊት ቀለበት ያሰሩላቸውን ኢሳያስ አፈወርቂን ባረጀና የዝንብ መጫወቻ በሆነ ቀፎ መስለው ነው በአዳማው መድረክ ላይ ያቀረቧቸው። ይሄ ለበርካታ አስርት ዓመታት ስልጣኑን ይዞ ፖለቲካም ልማትም የማያውቅ በተናጥል የቀረ የወደቀ ግለሰብ ነው ሲሉ እንደጠቀሷቸውም ነው የስብሰባው ተሳታፊዎች ያነሱት። አሁን እዚህም እዛም ግንኙነት ለመፍጠር የሚያደርጉት ሙከራ ዋጋ አልባ ነው። እኛ ጋር ይዋጋሉ ብለን አንጠብቅም። ተሳስተው ከሞከሩት ግን ኤርትራን ጋዛ አደርጋታለሁ ሲሉ ጠቅላይ ሚኒስትሩ መናገራቸውን ማክሏል። ጠቅላይ ሚኒስትሩ ኤርትራን ወደ ጋዛነት ቀይራታለሁ በሚል ያስቀመጡት የጊዜ ገደብም 1 ወር ጊዜ ውስጥ የሚል ነው ብለዋል የስብሰባው ተሳታፊዎች። ኣብይ ኣሕመድ ኣብ ፍሉይ ዕፁብ ኣኼባ ዝበሎ እዩ ዝበሃል ዘሎ ሕጂ እውን ኤርትራ ወላ ሓንቲ ዓቕሚ ዘይብላ ብዘይ ቡቕዓት መራሕቲ ትመሓደር ዘላ ሃገር እያ ከም ገለ ኢሎም ናባና ገጾም እንተመፂኦም ድማ ኣብ ውሽጢ ወርሒ ንኤርትራ ናብ ቃዛ ክቀይራየ ያይ ናይ ግዜኡ ዘሎ ፈቕራ እንዲ ተባሂሉለይ ናብ ቃዛ እስራኤል ከም ትገብሮ ዘላ ስኑ ነፍሲ ከም እስራኤል ገይሩ እዩ ከም ቃዛ ክቀይራየ ኢሉ ተዛሪቡ ዝበሃል ዘሎ ሕጂ ብዙሕ ክትዛረብ ትኽእል ኢኻ ኢትዮ ፎረም እንዲ ኢልዎ ነኖ ቅድሚ ሕጂ እውን ክንደይ ተባሂሉ ከምዚታት ክብል ኣይክእልን ማለት ኣይኮነን
كابي كم زمت تزربا بين تردا مسيلكم بافون كم خبلوا خلو اب كاميرا وصيون وسمعنا هنا اكزاكتلي ذا زربازيا قمت لابيلو خالي سبنا غيرنا نيرو كابي كم زوصت دما بزي خاتفلت كاب زيرو تبغيسوم بروباغندا يغبرون يوم كلب لكم كلنا سمعوا ابزيج አቅሟን ታውቃለች ተዘግቶ የከረመ ቤት ነው ትንሽ ክብሪት የሚፈልገው እኔ የምላችሁ ዱቄት ሁሉ ምድረ ዱቄት ቱልቱላ ሲነፋብኝ የኖረውን ጊዜ አስታውስ ህዋት ሙሉ በሙሉ ትጥቅ ማስፈታት ሻዕቢያ አስተትብለ ግባ ማለት ነው ያላልኳችሁ ሻዕቢያ አንድ ነገር ኮሽ ቢያደርግ በሰሜን በኩል ያለምንም ማወላዳት የአልጀርስ ስምምነቱን ጥሶ ሻዕቢያ አንዲት እርምጃ ወይ በሁመራ ወይ በሽሬ ወይ በአዲግራት ወይ በሽራሮ የሆነች ስቴፕ ቢራመድ ማለት ነው የኢትዮጵያ ጦር አሰብ ይገባል ያለምንም ጥርጥር አባቴ በጦርነት ናጣው በጦርነት ታስመልሰው ሻዕቢያዬ ትንሽ ግፋስቲ ልብ ግዛ እጂ እንታይም ዝብሉ ዘለው ምክንያት ዮም ዝደልደሉ ምክንያት ተረኺብና ሻዕቢያ ንሽተይ ነገር ደፊኡ ብሕመራ ድዩ ብሽላሎ ድዩ ብባድመ ድዩ ብገለግ ዝኾነ እንተገይሩ ንሕና ዓሰብና ብሓይሊና ክነምፃ ብዓብ ወታደራዊ ሓይሊና ከሲርና ሕጂ ድማ ወታደራዊ ሓይልና ብቕልፅምና ንመልሳ እዮም ዝብሉ ዘለው አብይ አሕመድ ከም ዝኽብል ከሎ ምናልባት ከጽዩቕ ገለገለ ሰባለ እንዲየዋ ክጽዩቕ ኢሎም እዮም አብይ አሕመድ ዳማ ብወግዕ ሲል እንዲ ክልተ ወደብ ነይርና ሎሚ ግን ወደብ የብልናን ስለዚ ወደብ የድልየና እዩ ብስምምዕ እንተረኸብና ፅቡቕ ተዘየለግና ብቕልፅምና ብሓይልና ክንረኽቦ ኢና ኢሉ እዩ ስለዚ ሓድሽ ምስጢራዊ ጉዳይ ኣይኮነን ቅድሚ ሕጂ እውን ንኤርትራ ፋሕ ብትን ኢትየ ኣብ ውሽጢ ኢትዮጵያ ክእትዋየ ኢሉ እውን ተዛሪቡ ተባሂሉ እዩ ኩሉ እዚ ነገራት እዚ መንግስቲ ኢትዮጵያ ከም ዘይበሎ ዝኾነ ይኹን ሓበሬታ እቶም ዝብዎ ዘለው ፕሮፓጋንዳ ዝገብሩ ዘለው ድማ ኣብ መንግስቲ ኢትዮጵያ ዝፈልጦምን መዳልያታት ዝሽልሞምን ሰባት እዮም ስለዚ ኣብ መንጎ እቲ ክልቲኡ ሃገራት ከምዚ መንግስቲ ኤርትራ ካብቲ ናቱ ስቴት ሚድያ ዝኾነ ይኹን ፕሮፓጋንዳ ዝገብር ከውፅእ ዘይደሊ ዘሎ ሳቶም ግን ከምኡ ይኮን ኣብቲ መንግስቲ መፂኦም እውን ኣምፂልኩም ነይረ ተኳትር 2-3 ኤርትራ ክትረማሎ ኤርትራ ብሓይሊ ክንወስድ ኣለና እዮም ዝብሉ ዘለው ስለዚ አብይ አሕመድ ከምኡ ኢሉ ተባሂሉ ፕሮፓጋንዳ ንምግባር ሓይሊ ከም ዘለዎ ንምንፅብራቕ ሓድሽ ነገር ኣይኮነን እቲ ሕቶ ኣብዚ ዘሎ ኤርትራ እንታይ ክትገብር ትኽእል እያ ኣብዚ ጉዳይ እዚ ኤርትራ ብዙሕ ምርጫታት ኣለዋ ኣብዚ እዋን እዚ እና ኣይሆፕ መንግስቲ ኤርትራ ነዚ ጉዳይ እዚ ሲሪየስሊ ክወስዶ ምክንያቱ ኣብ ኢትዮጵያ ሲሪየስ ዝኾነ ስጉምቲ ክወስዶ ኣይረኣናዮም ኣብቲ ግዜ መለስ ኣብ ዝነበረሉ ሲሪየስ ስጉምቲ ይወስዱ ነይሮም እዮም መለስ ካብ ዝኸይድ ግን ከምዚ ኣሻላሻል ብዘለዎ መንገዲ ክርእይዎ ወላ እውን ምስ ኣብ ፅቡቅ ከሎ ብዙሕ ዓንዳር ዝኾነ ዘረባ ፖለቲካ ናይ ኢትዮጵያውያን ናይ ኣምሓሩ ናይ ገለን ነይሩ ግብረ መልሲ ክወሃበሉ ግን ኣይተራእየን ሳዕ ከጅጂ ከምኡ ድዩ ዘሎ እቲ ፖሊሲ ናይቲ መንግስቲ ወላ ከምኡ የለን ኣይፈልጥን እየ እጅ ገለ ሰባት ኣለዋ ብፕሮፓጋንዳ ፕሮፓጋንዳ ኣይኮነን እዚ ህዝቢ እዮም ሞቢላይዝ ዝገብሩ ዘለዉ ህዝቢ እዮም ዝውግኑ ዘሎ ኣብ ጎኖም ንክኸውን ውሽጣዊ ፀገም ስለ ዘለዎም ውሽጣዊ ፀገሞም መፍታሕ ሃቢዎም ስለ ዘሎ ከመይ ጌርካ ንህዝቢ ኣብ ጎንካ ተሰልፎ እሞ ሓደ ዓብ ፀላኢ ኣለካ ወደብ ከተማልስካ ኣለካ ንህላወኻ ንመፃኢኻ ድማ እዚ ወደብ ዘድልየካ እዩ ሻዕብያ ተዳኺሙ እዩ ዘሎ ሓይሊ የብሉን ኣብዚ እዋን እዚ ድማ ፅቡቅ ጌርና ክንሃርቦ ኣለና ኢሎም ንህዝቦም እዮም ፕሮፓጋንዳ ገይሮም ሞቢላይዝ ዝገብሩ ዘለዉ እዚ ከዓ ብብርቱዕ ድምፂ እዮም ዝሰርሕሉ ዘለዉ ስለዚ እቲ መንግስቲ ነዚ ኩነታት እዚ ይሰርሓሉ እንዲ ዘሎ ግን ብወቅዒ ክደፍዓሉ ድማ ሪሊ ተስፋ ንገብር ምክንያቱ ኢትዮጵያ ኣብቲ ዝደኸመት ደረጃ እያ ዘላ ዝደኸመት ኣብ ዝሓለፈ 30 ዓመት እቲ ዝደኸመ ደረጃ በፂሓትሉ ዘላ ሕጂ ብኩሉ ፋኖ መዓልታዊ ወታደራት ናይ ኣቢ ክማርኽ እዩ ዝውዕል ዘሎ ስለዚ ቨሪ ሲምፕል ሄልፕ እዩ ዘድልዮ ዘሎ ነቲ ኩነታት እቲ እዚ ሕጂ ሻዕብያ እንታይ ዓይነት ጌም ክፅወት ከም ዝኽእል ምስቲ ናይ ሶማልያ ንሪኦ ፀኒና ክሳዕ ክንደይ ኣብ መንጎ ሶማልያን ኢትዮጵያን ከመይ ይኸይድ ኣሎ ኣምሓራ ከመይ ይኸይድ ኣሎ ስለዚ መንግስቲ ኤርትራ ነዚ ጉዳይ እዚ ክጥቀመሉ ተስፋ ንገብር ሓደ ካብቲ ክጥቀመሉ ኣሎ ንብል ዘለና ነዚ ስምዕዎ ሕጂ 3 ኣዋርሕ ልዕሊ 200 ሰባት ተቐቲሎም ተባሂሉ ኣብ ዝተፈላለየ ፀጥታዊ ምርግጋዕ ዝተሓረሞ ከባብታት ኢትዮጵያ ኣማዒት ሰባት ከም ዝተቐትሉ እዩ ኮሚሽን ሰብኣዊ መሰላት ኢትዮጵያ ገሊጹ ዘሎ እቲ ትካል ብሮብዓብ ዘውፅኦ ፀብጻብ ኣብ ዝሓለፈ 3 ኣዋርሕ ጥራይ ልዕሊ 200 ሲቪላውያን ከም ዝተቐትሉ እዩ ጠቒሱ ነይሩ እቲ ካብ ወርሒ ሰነ ክሳብ መስከረም ዝሸፈነ መጽናዕቲ ነቶም ኣብ ዘተሓሳስቡ ኮይኖም ዝቕፅሉ ዘለዉ ዝበሎም ጉዳያት እዩ ኣተወኪሩ ዝሕጋዊ ቅትለት ኣብ ከባብታት ግጭት ዝስዕብ ናይ ትግራይ ሰራዊት ግን ክትኸውን ኣይትኽእልን ምክንያቱ ኣጋርካ እዩ ብፃይካ እዩ ነቲ መንግስቲ ሕወሓት ወኪልካ መፂኻ ውረደ ኣይወረደ ይበሃል ኣሎ እዚ ኣይትውክለኒ ኢልዎ ኣሎ ኣብቲ ውረደ ይወረደ
ወረደን ዝብል ኣካል ናይ ትግራይ ሰራዊት እውን ኣዛዚ ከዓ ይኽትሎ ይትኽእልን ናይ ትግራይ ሰራዊት ኣጋር ካ እንድዩ ማዕረ ብፐርሰንቴጅ እንዲ ኣትዮ ፍቲ ግዜያዊ ምምሕዳር ኣትዩ ዝኒዮ ፓራለል እዩ ማዕረ ኢኹም ወዲ ወረደ ከውርዶ ዝኽእል ጌታቸው ኾን ዘውርዶ ከውርዶ ዝኽእል ኣብዪ ሓመድ የውርደን ኣብዪ ሓመድ ይሾመን ከውርዶ ዝኽእል ሰራዊት ትግራይ ዘውርዶ ይኸይድ ብጀነራል ዘውዱ ወይ ብምግበይ ወይ ብወደ ሸብር ተኪዕ እዮ ኣለኹ እንተኢሉ ይትካእ ንመን ዳክሰምዕ ንመን ወኪል ድኸፊል ነብዚ ጄኤስኤስ ኣይውክለን እንተኢሉ የውርዶ ባይቶና ኣብኡ ዘሎ ቢሮ ሓለፍቲ ኣውሪደ እዮም እንተኢሉ የውርዶም ካብ ገለ ክትኮም እየ እንተኢሉ ይትክእ እዚኣ ዘረባ እዚኣ ካበይ ዝመፀት እያ መሲልኩም እታ ጉዳይ ተዛርቦም ዘላ ጌታቸው ረዳ ነቲ ሰራዊት ናይ ትግራይ ክቆዓፀር ይፍትን ከም ዘሎ እዩ ዝንገር ብተደጋጋሚ ከም ዝረአናኩም እቲ ህወሓት ዝበሃል ንጌታቸው ረዳ ንሱ ምስ ፃጥቃኑ ነቲ ፖለቲካ ናይ ትግራይ ዝሕምስ ዘሎ ንሱ እዩ ብምባል ንሱን ጉጅለናቱን ካብቲ ፖለቲካዊ ፀወታ ናይ ትግራይ ከኣሊዎ ይፍትኑ ኣለዉ እዚ ኻ እንታይ ዘርእየካ ህወሓት ነቲ ወታደራዊ ክንፊ ነቲ TDF ዝበሃል ዝነበረ ወይ ነቲ ሰራዊት ሓላፍናቱ መን እዩ ነይሩ ወዲ ወረደ ዝብልዎ እዚ ሌተናል ጀነራል ታደሰ ወረደ ዝበሃል ምክትል ፕሬዚደንት እውን እዩ ዝበሃል ነይሩ ኣብዚ እዋን እዚ ግን ምክትል ፕሬዚደንት ፃጥቃን ኮይኑ ኣሎ መን ገይርዎ ኣቢ ክኸውን ገይርዎ ስለዚ ነቲ ስልጣን ናይ ወታደራዊ ሓይሊ ክወስድ ይፍትና ኣሎ ጌታቸው ረዳ ናይቲ ወታደራዊ እዚ ሓላፊ እንድሕሪ ኮይኑ ንወዲ ወረደ ኣልዩ እውን ናቱ ዝጥዕሞ ገይሩ ነቲ ሰራዊት ተቆፃፂሩ ነቶም ናይ ህወሓት ካድረታት ደብረፅዮንን ነቶም ጉጅለናቱን ሜቢ ከቃብፆም ይሓስብ ኣለኸውን እቲ ፖለቲካ ናይ ትግራይ ኣበይ ደረጃ ወዲቑ ዘሎ ስምዑሞም ኣብዚ ከመይ ገይሮም ይላገፁሎም ኣለዉ ናይ ብሓቂ እዮም ዝሕዝኑኻ ስብሰባ አካሄደው ከጦርነቱ በፊት ማለት ነው በጣም ምስጢራዊ በሆነ የጦር አዛዦች እነ ምግበ እነ ደብረጽዮን ምናምን ያሉበት ማለት ነው የወሰኑት ውሳኔ ምን መሰለ 2 ሚሊዮን የትግራይ ወጣት አለ በጥናት ያረጋግጥ 2 ሚሊዮን የትግራይ ወጣት አለ በጥናት ያረጋግጥ ነው 1 ሚሊዮኑን ገብረን ወደ 4 ኪሎ እንመለሳለን እዛ ስብሰባ ላይ ይሄን ወስነው ገቡ እዚ ሰብ እዚ ተሓበሬታ ናቱ ካበይ ረኽቦ ገለ ካብቶም ናይ ኣቢ ናይ ብልፅግና ፕሮፓጋንዲስት እዩ ምስቲ ኩንነት ዝነበረ ግን ዝመሳሰል እዩ ህወሓት መራሕቲ ናቱ እቶም ካድረታት ናቱ ኣብ ኣኼባ ቅድሚ እቲ ኩናት ምጅማሩ 2 ሚሊዮን መንእሰይ ኣለና 1 ሚሊዮን ኣጥፊና እውን ናብ 4 ኪሎ ክምለስ ተኽኢልና ፅቡቕ ኢሎም ከም ዝወሰኑን ብኡ አንቂሎም ከም ዝተበገሱን እዚ ሕጂ ንሪኦ ዘለና ድማ ውፅኢት ናይቲ ፕላኖም ዝነበረ ምዃኑን እቲ ፕላን ናቶም ብትክክል ኣይሰርሐን ግን ንስልጣን ክብሉ ኩሉ እቲ ዝተቐትለ መንእሰይ ዋጋ ክኸፍልዎ ድልዋት ከም ዝነበሩን ከሪፉ ዘሎ ንክኸፍሉ እውን ስኽፍ ከም ዘይብሎም እዩ ዝነግር ዘሎ ኣብ ኩንነት ብዙሕ ዝረሓቐ ዘረባ እውን 1.2 ሚሊዮን ወጣት አለቀ ይሄ ለታሪክ እንዲቀመጥ ፈልጋለሁ እንግዲህ ወደ 7 ሚሊዮን ነው የሚሆነው ትግራይ ወጣት የሚገመተው ህዝቡ 2 ሚሊዮን ወጣት አለን 1 ሚሊዮኑን ገብረን 4 ኪሎ ሄደን ስልጣን እንይዛለን ይሄን ወስነው ነው ወደ ጦርነት የገቡት በዝግ ስብሰባ አካሄደው ከጦርነቱ በፊት ማለት ነው በጣም ምስጢራዊ በሆነ የጦር አዛዦች እነ ምግበ እነ ደብረጽዮን ምናምን ያሉበት ማለት ነው የወሰኑት ውሳኔ ምን መሰለ 2 ሚሊዮን የትግራይ ወጣት እዚ ካብቲ ኩንነት ካብዚ ሕጂ ዝኾንዎ ዘለው ፈሊኻ ብዙሕ ዝረአውን ኣይኮነን ኮማንደር ኢንቺፍ ኣዛዚ ላዕለዋይ ኣዛዚ ተፀዋዕነትኩም ናባይን ናብ ካቢኔን ክኸውን እዩ ኢሉ ደንበ ውፅኡ ቀዳማይ መግለፂ ኣይኸውንን ሕገወጥ እዩ በዚ ምክንያት ኢሉ ተዋይምዎ ኣሎ ወታደራዊ ኮሚቴ ባይዞ ይጣሸለ ትግራይ ብኻሊእ ኣነ ወጥቶም ናይ ትግራይ ሰራዊት ይርድኦም ደሎ ብደንቢ ብኣግባቡ ቢዚ ስለ ዝኾነ በቲም እውን ናይቲ ሚድያ ኣክሰስ እውን ብኣግባቡ ስለ ዘይኸውን ናይ ትግራይ ኢንተርኔት እውን ኩሉ ስለ ዘይኸውን ዘይክርድኦም ይኽእል ይገል እዮም ወታደራዊ ኮሚቴ ናይ ንሻለቃ ኣጥናፉ ግዜ ዝመፀሎ ትግራይ ሕዚ ናይ ንለፍተነ ጀነራል ምሕዳር ትግራይ ጌታቸው ረዳ ብምክንያት በዓል መስቀል 2017 ዓ.ም ኣብ ጎቦ ጮምዓ መቐለ 16 መስከረም 2017 ዓ.ም መልእኽቲ ሕሊፎም ትግራይ ክትነብር ህልውናኣ ክረጋገጽ ናይ ህይወትን ኣካልን መስዋዕቲ ዝኸፈለ ባህጉ ክሰምር ኣብ ክንዲ ምስራሕ ኣብ ዕንክሊል ኣቲና ህዝብና ከብዲ ሓቂፉ ሰማይ ደጊፉ ክነብር ዝግደደሉ ኩነታት ካብ ምፍጣር ወፂና ኣብ ናይ ሓባር ኣጀንዳ ሰላምን ላዕላውነትን እናዓስለሉ ዕለት ክኸውን ንረባረብ ኢሎም እልፊ ኣላፍ ጸላት ዝመከተ መንእሰይ ተስፋ ክህልዎ ኩለና ንረባረብ ገጢሙና ዘሎ ጸገም እውን ካብ ዓቕምናን ላዕሊ ኣይኮነን ኢሎም ደስታናን ሓጎስናን ጥራይ እንተይኮነስ ስቃይን መከራን ናይ ኩልና ሸከም ምዃኑ ኤርትራንም ማስከተላ ሶማሊያንም ደርባ አንዳንድ ኢትዮጵያዊ የሆኑ ባንዳዎችንም አስቀድማ
ኢትዮጵያን ለማስፈራራት ወይም ለመውረር ስታደርግ የነበረው እንቅስቃሴ ተሸንፏል። የማንኛውም አይነት መረጃዎች ተሸንፏል። ከየተጀመረ ኢትዮጵያ ስዕራተ ያም ዝብሉ ዘለው ዝኻ ኣብ ከመይ ዝበለ ዓዘቕቲ ወሪዶም ከም ዘለው ዝነገረካ ኣብዚ ሕጂ ናብቲ ናትና ጉዳይ ክሰግር እንዲ ሓንቲ ግን ኣላ ኣብዚያ ስማ ናውሕን ዘራጉድን ኩነታት ተፈጢሩ ሕጅስ ኣብ መንጎ ክልቲኡ ዘሎ ሕብረተሰብ ዕርቀ ሰላም ንምውራድ እውን ዘፀግም ኩነታት ተፈጢሩ ዝብሎ ኣሎ ምናልባት እዚ ከመይ ትሪኦ ሕዚ ናይ ብሓቀት ህዝቢ ተቐይሙ እዩ ማለት ትኽእል ዶ እስኻ እውን ኣብ ትግራይ መፂኻ ብዙሕ ቦታታት ከይድካ ክስካዕ ኣክሱም ሽረ ካልኦትን ከባብታት ርኢኻ ሕጂ ድማ ቀፃሊ ድማ ክትከይድ ኢኻ ንዓዲግራት ከባቢ እዚ ተጋጊ ስውር ኢኻ ትኾን እስኻ ኤርትራዊ ኢኻ ኣብ ትግራይ መፂኻ ህዝቢ ክተዛረቡ ህዝቢ ዘይክተዛረብ ትኽእል ኢኻ ግን ትረኽቡ ሰብ ኣሎ በብእዋኑ ስምዒታቱ ካልእቲ ኩነታቱ ገላ ክትሪኦ ከለኻ ከመይ ረኺብካዮ ናይ ብሓቂ ዘይተዓርቕ ነገር ኣሎ ኢልካ ዶ ትሓስብ ኣነ ብወገን ትግራይ ክተዓርቑ ይኽእሉ እዮም ባህላይ ስለምንታይ ብዚ ዝሪኦ ሓደ ትግራዋይ ክዛረብ ከሎ ብዛዕባ ኤርትራ ብዙሕ ሕማቕ ክዛረብ ሰምዒ ይፈልጥ ወላ ብዛዕባ እቲ ህዝቢ እውን ኣብዚ ክንደይ ዓመት ተመላሊሰ ገለ ሕማቕ ኣይዛረበን እየ ወላ ብዛዕባ እቲ ህዝቢ እውን ኣብዚ ክንደይ ዓመት ተመላሊሰ ገለ ሕማቕ ኣይዛረበን እየ ሓደ ኤርትራዊ ግን ዓጋመ ንምባል መውፃእ ኣፉ እኳ ዝኾነ ነገር ክዛረብ ከሎ ብፅልኢ ድሓር ሳዋ ዝበሃል ኣሎ ካምፕ ንሱ ናይ ፅልኢ ካምፕ እዩ ፀላእኻ እዚ ፀላእኻ እናበሉ እዮም ከምዚ ፋብሪካ ናይ ፅልኢ ኣእምሮ ሒዞም ይወፁ ኣብ ኩሎም ጭወይዎም መጮም እናጠፍጠፍኩም ማዕሰብ ኣለዎም እዮም ወፃእ ሃገር ኣብ ወፃእ ሃገር ማዕሰብ ኣለዎም እዮም ኤርትራውያን ቤተሰብ ዘይብሉ ኤርትራዊ የለን በልዎም ሓዝዎም እዝኒ እዝኖም በልዎም ስምዕዎም እዝኒ እዝኖም ጨዊኹም እቲ ወፃእ ዝብሉ ዝነበሩ እንተኮይኑ ኣኽቢሩ ንፀላእቱ ሕንቂቑ ዝተኸበረ ሃገር የለን ረዋይ ክኸብር ኣለዎ ኤርትራዊ ግን ኣብዚ ክንደይ ዓመት ተመላሊሰ ገለ ሕማቕ ኣይዛረበን እየ ሓደ ኤርትራዊ ግን ዓጋመ ንምባል መውፃእ ኣፉ እኳ ዝኾነ ነገር ክዛረብ ከሎ ብፅልኢ ድሓር ሳዋ ዝበሃል ኣሎ ካምፕ ንሱ ናይ ሕማቕ ክዛረብ እዚኦም ሰባት እዚኣቶም ኣይ ዶንት ኖ መን ምዃኑ ኣይፈልጦን ያነ ለንቀነ ኣብዚኣ ናይታ ኣብዚያ ጓል ኣንስተይቲ ከይዶም ኣብኡ ኣይተነ ቤተክርስትያን ዲ ፀበል ዲ ኣይፈልጥን እየ ዝኸደ ኣብኡ ከይዶም እዮም ኤርትራዊ ይመስለኒ ክዛረብ ከሎ ትፈልጥዎ ትኾኑ ኢኹም ኣነ ግን ስለዘይፈልጦ ሕማቑን ፅቡቕን ክዛረብ ኣይክእልኒ ካብቲ ዘረቦ ጥራይ ፊድባክ ክብዝኽእል ኣነ ሳዋስሉ ዝነበርኩ ሓደ እቲ ዝብሎ ዘሎ ውፁእ ሓሶት ምዃኑ ኢኻ ትፈልጥ ማለት ክልተ ፀጉሪ ዘብቆለ ሰብኣይ ውፁእ ሓሶት ክዛረብ ከሎ ኣብ ሳዋሲ ኣበየናይ ክፋል ናይ ሳዋ ኢኻ ፅልኢ ዝምህሮካ ብዛዕባ ትግራይ ትግራይ ዝበሃል ኣጀንዳ ከማን የለና ኣብኡ ፖለቲካዊ ትምህርቲ እንተሎ ኮይኑ ተጋደልቲ ኣብ ሳሕሊ እንታይ ገብሩ ነይሮም ኢኻ ትመሃር ኣነ ከዓ ድሕሪ እቲ ወራር ናይ ወያነ ስምብራት ናይቲ ወያነ ከይተረስዖ ከሎ ከማን ኢና ኣብኡ ነርና 2006 ክሳብ 2000 ስለ ዝነበረት ኩናት ቃውቃው ዝብል ስምዒት ናይቲ ኩነታት እዩ ነይሩ ወያነ ዝበሃል ተጠቂሱ ከማን ኣይፈልጥን እየ ኣብቲ ፖለቲካዊ ትምህርቲ ሳሕል ከመይ ገይሮም ጀብሃ ከመይ ነይራ ገለመለሲ እቲ ትምህርቲ ነይሩ እዚ ኣብቲ ሳዋስ ፅሊ እዮም ዝምህሮ መን ይፅእል ፅሊ ዝምህሮ ነፍሲ ወከፍ ሰብ ግን ኣብቲ ወራራት ዝነበረ ዋጋ ስለ ዝኸፈለሉ እቲ ናይ ትግራይ ኣካይዳ ዝነበረ ኩሉ ስለ ዝፈልጦ ሓድሽ ነገር ኣይኮነን ብሓፈሻ እንታይ እዮም ክገብሩ ዝፍትኑ እዚኣቶም ኣብኡ ከከይዶም ወሽልኽልኽ ስለ ዝብሉ ነቲ ህዝቢ ዋጋ ከኽፍልዎ እዮም ብዙሓት ኣይኮኑን እቲ ኩሉ ዝፈተንዎ ትግራይ ትዕወት ክዕወተሎም ኩሉ እቲ ሃገር ክሕውሱ ዝፈተንዎ መይታቶም ስለ ዝኾነት እዚ ዘረባ እዚ እንትበሉ ንሳቶም ዘይኮኑን መዓልታዊ ነዚ ኤርትራዊ ሓንሳብ ሰራቂ ሓንሳብ ሌባ ሓንሳብ ከምዚ እናበሉ ክፀርፍዎን ከዋርድዎን ዝውዕሉ ዘለው ኣፍኮርስ ኣብ ትግራይ ስለ ዘሎ በልዕን ሰትን ስለ ዘለው ሜቢ ከምቲ ወዲ ባሻይ ዝበሎ ገዛውቲ ገዚኦም ስለ ዘለዎ ግድን ከምኡ ክብሉ ከልሎም ሜቢ ፕሮባብሊ ካሊእ መረዳእታ ክንረኽበሉ ኣይንኽእል ኢና እቲ ሓቀኛ ምስሊ ናይ ኤርትራ ግን ከምዚኦም ገይሮም እዮም ዝገልፅዎ ኣብኡ ንሃለኽሲ ከመይ ነይሩ ዝህዝብና ዝዓዲ ማለት እዩ ወሺ ዓዲ ኤርትራ ስለ ኤርትራ ብጣዕሚ እዩ ዝናፍቆ ብጣዕሚ እዩ ዘድንቆ ሓደ ኣካል ሓደ ሂወት ሓደ ቋንቋ ኢና ነርና ግዜኦም ፅውዎ እዩ እምበይ ህዝለ ግዜ ለምፆ ግዜ እዩ ልምልሶ ብጣዕሚ ተኣማናይ ሰብ ተፈታዋይ ሰብ ሓወይ ሓፍተይ ልብለካ ወርቂ ክትሽለም ጠርቂ ክትሽለም ዝደልየካ ናይ እንጀራ ክትደሊ ናይ ከምኡ ማዕረ ክትኮን ከምኡ ክተጥሪ እዩ ዝምነየካ ትሰብ ተፈታዋይ እምነት ኣለካ ሓወይ ሓፍተይ እዩ ልብለካ ብሓደ ትበልዕ ብሓደ ትሰቲ ብፍላይ ባፅዕ ሙቆት እዩ ግዜ ብሓደ ቢራ ትሰቲ ብሓደ ኮኳ ትሰቲ ብሓደ ተምሪ ትበልዕ ማይ ካረሽርሽካ ፍትልሞ ለጢልካ ባእሰ ይፍለጥ
سرقي فلتي حاوي حفتي متحوغاس مدققاف كام ورقي جرقي كتكون نايس راح فتاو تفتاونت صبوغ تزاربي لكن عده زيتي كي تدعلوان كي تقنابرن اديت كي تقبرن زي ما تزاربات تقلنيا مثلنا يرترا نزيز مثل حزب يرترا ني بفلو نكالك عمس كسرق ويون كزمت ويون كناش زفتنا يكونن قبل تجارو دما صبوغ مبر حماق حسيب زي فلتيو كم زياتهم كيدوم نتون وشلخلق قبل تجارك فتوا ميلوم زاربو دما امونغو تزبي بمليسهم كرحنتيهم زفترو زلو سترايكنا يكونن بس ترايكن حل فاين خلينا نسمع يبزي Really know what to expect when I came here because there's very little information about Eritrea outside. I was Googling the web, trying to get more information. Of course, I knew about our programs, but, coming here is a totally different experience. I mean, the words that spring to mind when I think about the Eritrean people, it's integrity, it's dignity, and also, of course, resilience, right? I mean, these people, نبي حكي كبرتي هبلنا أنا نبل نسبة إرترا بتغكل زقلت ووحدات يوم تم أبو زعاتو أبي إرترا عتيوم زوج ما بزحت زي بتبغيهم زقلت ويونا كزارب عدل ترخيبة من زيهم زبلو زبي إرترا واحد بمخانو أب حماق نقرات زتقط أب هزبي مورال زخسكسة لو كل ما تسمامي كل شجر توردون رزيلينت نخيس السنو نقولنا كسجر زخل حيال هزب مخانو يا تقل زلا أب ኢትዮጵያውያን ተጋሩ ኣብ ኤርትራ ዝነበሩ እውን ዝምስክርዎ ኩነታት ኢና ንርኢ ዘለና ሓደ ክልተ መፅኦም ነቲ ህዝቢ ኤርትራ ከናኣሱ ክትሪኦም ከለካ ግን ናይ ብሓቂ ይሕዝነካ ብከምዚ እናገበርካ ድማ ፍቅርን ስኒትን ኣብ መንጎ ህዝቢ ክኸውን ከም ዘይክእል ብተደጋጋሚ እየ ዘምፃልኩም እቲ ኩነታት ንህዝቢ ኤርትራ ዘንፀባርቕ ኩነታት ከም ዘይኮነ ሓቀኛ ምስልኻን ስእልኻን ትፈልጦ እኳ እንትኾንካ እቲ ፅቡቕ ነገር ግን ደጋጊምና ክንሰምዖ ኣለና You people, you've accomplished so much with so little, with no outside support. And I'm very surprised that, this message isn't communicated more widely. ኤርትራ ብውሑድ ፀጋታት ዝኾነ ሰብ ከይሓገዛ ብዙሕ ታሪክ ዝሰርሐት ሃገር እያ እቲ ዝገርመኒ እዚ መልእኽቲ እዚ ከምቲ ዝድለ ንደገ ይወፅእኒ ዘሎ እዚ መልእኽቲ እዚ ተደጋጋሚ ከመይ እዮም ዝብሉና እዞም ወፃተኛታት ኣብ ኤርትራ ከኣትዉ ከለዉ ኤርትራ ብዙሕ ዓወታት ዘመዝገበት ሃገር ክነሳ ንደገደ ይዝረብ ኮይኑ እዚ ክዝረበሉን ክንገረሉን ክፀሓፈሉን ዝግብኦ ይብል ኣለዉ which is really powerful ኣነ ነዚ ኣብ ኤክስፖስት ገይረ ነይረ ክንደይ ፀርፍታት ነፂን ነይሩ ግን who cares حق كسب زخونة كتقبر خد كلا لك دقاقي ما هون بوست قبره Yes, there are challenges. Yes, there are issues, but look at what you've achieved, right? So it's one of the very few countries that were able to achieve the MDG goal, the Millennium Development Goal of reducing maternal mortality by 45%, with almost nothing. I mean, you can only do that if you have, if you really put your focus into getting things done. And I've been together with the Minister of Health. قالك هابتي Millennium Development Goals بحال ናይ ህፃናት ሞት ድሕሪ ሕርሲ ማለት እዩ ንዑ 45% ከጉድልዎ ዝኽኣሉ ኤርትራ ጥራያ ብዘይ ዝኾነ ይኹን ሓገዝ ነዚ ክትገብር ትኽእል ተኮይንካ ድማ ኢድካ ነግርኻን ኣጣሚርካ ናብቲ ስራሕ ኣድሂብካ ትኸይድ ተኮይንካ ጥራይ እምበር ንሸው ኢልካ ጎደናታት ለክዕካ 27 ኣንግለስ ቪድዮ እናቀዳሕካዮ ተውፅእ እንድሕር ኮይንካ ይትገብሮን ኢኻ ስለዚ ህዝቢ ኤርትራ ብዙሕ ነገራት መዐቀኒ ዘይብሉ ኣብ ኢንስታግራም ክስእሎ ዘይትኽእል ብዙሕ ዓወታት ዝገበረ እዩ ግን ከምቲ ዝድለ ንደገ ስለ ዘይወፅእ ሓበሬታ ወይ እውን ደገ ከተርዮ ዓብ ፈላሶ ጌርካ ቬትሮታት ጌርካ ልጭ ወፂቕካ ውልዕልዕ እናበለ እንድሕር ሲኢልካዮ ቀሊል ይክረአ ንህዝቢ ህፃናት ከይሞቱን ተትሒንካዮም ግን ኣብ ኢንስታግራም ፖስት ክትገብሮ ይትኽእልኒ ኢኻ እቲ ውፅኢት ዘለዎ ግን ኣብ ልዕሊ ህዝብኻ ኣብ ትሕቲ ቅርፂ ኣብ ዲጋታት ኣብ ሕርሻ ትገብሮ ነባሪ ውፅኢት ዘምፃልካ ንሱ እዩ ካብኡ ከይወፃና ናብዚ ንቐፅል ቅስናን ቴክኖሎጂን ማይ ነፍሒ ብጉድሳት ኤርትራውያን ነበርቲ ሕቡራት መንግስታት ኣሜሪካ ዝተበርከተ ዋጋ $65 መምሃሪ ናውቲ ብሓገዝ ረኺቦም እቲ ዘመናዊ ናውቲ ኣብ ዕለታዊ ንጥፈታት ናይቲ ኮሌጅ ብሓፈሻ መስርሕ ምምሃር ምስትምሃርን ዘለዎ ናይ ስራሕ ርክባት ድማ ብፍሉይ ናይ ሰርቨር ኣገልግሎት ዝህብ ምዃኑ ዲን ናይቲ ኮሌጅ ዶክተር ኣርኣያ ዘርኣይ ገሊፆም التواديد زلو ناوتن سبسرح بالحزقهم ممهاري ديجيتالاو بيت نباب وشتاو من لوات ملغتن سلك ألبو إنترنتن سلوت أقولوت زو حسمو خانو بمحبار نتم دب كون مقبار نتسعرون أبركتون زقبورونا مسكينوم كاب 10 شمون تمسكرم سرعة أقولوت عامة تمرت 2024 جمرة كوليج مهندسنان تكنولوجيا ماي نفحي كاب قدامي كسب 5 عامة نزمهارو 1524 تمهارو ناي دبلومان ديجرن أقولوت يهبالو ናይቲ ኮሌጅ ብሓፈሻ መስርሕ ነዚ ጉዳይ እዚ ዝገበርኩም ሲ ርእሰይ ኣድና ኣቢለው ክብረት ይሃበልና
يغنيلنا كندت منسي بإرترا نزي قدايزي أبزي زبركتكم إرتراويان أملاخ أبرتعو أبزيحو يخاسكم تراك بالزدلي نزبي إرترا منسي إرتراك حق الزفتن كله أملاخ وسيخو يرداكا مليسو يحبكا يزبل معناته زقبو هزبي أنا بحكي نتكنولوجي زحقز دما لك أبتي تكنولوجي علم تخدو زلا نخقز قسو أبي إنفرستات إنفست قبر زلغا اتزبالة إنفستمنتيو أما نسيكات قبر زلغا اتزبالة إنفستمنتيو سلازي أبزا بروجيكت زي استساتفكم إرتراويان أنا بحكي كاب لبي يمسكنوكم نتزوز أهم أملاخ بعزفن دربن يتكالكم كبلي دلي هاجر كتمعبل تقوينا دما كم زعينة استواص مزجبر كم زعينة أبركتو مزجبر نتيجة لو كنتات أكندي نعو نتيجة قدلي أشكال على الكتساوتلون عشير كتجبرتو عل نزك تغيروا زلو كنتات تتقبل كانعو كتموجسن نعو كبر كتبن يزجباكا الجام كذا معنا وقت حوسي جباكا تزين أي بحكت حقو سانا نزاح حبريتا زي مسمعكوا زوت أهم أملاخ يتكالكم نايهوب كم زعينة بروجكت تدما بعبيتي أورجنايزد كوينو أن خمسة عينة بروجكتس بيرترا دس النابلة موات أنيرو جنت كامبينز كم تزدل كم تعني كونز دليوس أيرين يزلقو بحفشة كم زعينة أمن سير ترازو تكوري بروجكت تاعت تدمت سنيرو المينستر كابيرترا بعلو انت زغن نيرو كابو بعلو دزقبر نيرو واي كندي دسم بالنا كل التزبي ببع مش أرشدي ببع 10 قرشي مليونات جنزب كم مخاله يبلعنا ناتي مرداتايو ناتكم حسابون ناتكم ريتوغنا تحت قدفوا لينا بالكو نايلومي RST أبزكو دي لايك مقبار سبورت مقبار ريتوغمن حسابكم المقداب دفما آيتو حمقنا بالكو دقفكم نزي channel أبالات نزي channel كونو members نزي channel كونو كتمهارتو دليهم private كورسات لنا أباتيهم كتمهارتو غلو نابالكو نايلومي RST أبزكو دي مزيا تعم تدرف دما كقات فكمي